ዓወት እዩ ዘሎ ውፅኢት ዓደይ። ከምቲ ልሙድ እዩ ዓወት እዩ ዘሎ ውፅኢት ኤረይ። ዓወት ኢልንደይ ዝወረስኩ ካብ ኣያታተይ። ከም ኣፍ እንቁፀር እኩ ትበል መሬት ሰማይ፣ ኣይጠፍኣናን እዩ ኣንቲና ዓወት ደቅናይ። ከምቲ ልሙድ እዩ ዓወት ናትና፣ ባይታ ይመስክር ደቂ ምንዲና። ዝዓተቐተ ዝመሰለ ምሰል ኣባይ፣ ኣብ ዘንጊ ዓወት ግድን እያ ተመልምል ባንዴራይ። ከምቲ ልሙድ እዩ ዓወት ናትና፣ ባይታ ይመስክር ወይ የሕዋት መንዲና። ላይ ላላይ ላይ ላላይ። ዓወት ንሓፋሽ መትከለ ዋላ እታ እንኮ ትፋሰ ዝበቆ የለን ኤረ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። እምበኣር ከምቲ ወትሩ ዝገብሮ ሎሚ እውን ኣገዳሲ ንኹልና ክምህረና ክሕግዘና፣ ልዕሊ ኩሉ ድማ ዓለምና ናበይ ገጻ ትኸይድ ኣላ፣ ዞባና ናበይ ገጹ ይኸይድ ኣሎ፣ ኣድላይ ዝበልኩ ሓበሬታ ካብ ኩሉ ኩርናዓት ጠርኒፈ ኣምፂኤልኩም ኣለኹ። ክሳብ መወዳእታ ክትከታተሉና ብትሕትና ይዕድም። ናይ ሎሚ ኣርእስቲ ሰፊሕ እዩ ክኸውን። ኣብ ቀርኒ ኣፍሪቃ ብዙሕ ምዕባለታት እዩ ዘሎ። ምስ ናይ ዓበይቲ ሓይልታት ኣሜሪካን ራሽያን ቻይናን ኣብቲ ዞባና ዝኸድኦ ዘለዋ ኩነታት ድማ ኣቕሪብና ክንርኢ ኢና። ስለዚ ኣብ ውሽጡ ዝኣቱ ብዙሕ ብዙሕ መንገድታት ክንርኢ ኢና። እዚ ኣብ ኤርትራ ዝግበር ዘሎ ኩነታት ድማ ብኸመይ መንገዲ ከነንብቦ ንኽእል፣ ኤርትራ ምስ ራሽያ እትገብሮ ዘላ ድማ በየናይ ዓይኒ ክረአ ዝኽእል ክንርኢ ክንፍትን ኢና። ኢንትረስቲንግ ትሕዝቶ ዘለዋ ቪድዮ እያ። ላይክ ግበሩ፣ ሰፖርት ግበሩ፣ ነዚ ቻነል ደግፉ እናበልኩ መጀመርያ በዚ ኣብ ዓለም ደረጃ ዘሎ ስምዕዋ፣ በዚኣ ክንጅምር ኢና። እዚ ናይ ኣሜሪካ ኣብ ኣፍሪቃ ዘለዎም ኣጠማምታ ዝገለጸሉ ኩነታት እዩ ነይሩ። ንእሽተይ ሰሚዕና ኣብቲ ሪል ኩነታት ክንኣቱ ስለ ዝደለኹ እየ። Challenges to democratic governance and order continue to occur across the Sahel. So እዚ ናይቲ ኣፍሪኮም ዝበሃል ንኣፍሪቃ ምሉእ ማነጅ ክገብር ወተሃደራዊ ሓይሊ ናይ ኣሜሪካ ሓላፍናት እዩ። ስለዚ እንታይ ዝብል ዘሎ? ቻለንጅ ኣብቲ ኮንቲነንት ኣጋጢምዎም ከም ዘሎ፣ ካበይ ተበጊሱ እዚ ቻለንጅ እዚ ዝብል ዘሎ? ኣብ ብዙሓት ሃገራት ኣፍሪቃ፣ ኢቨን እተን ቀረባ መሻርክቶም እዮም ካብአን ዝሃድማ ዘለዋ። ካብኡ ናብኡ ከይረሓቕና ኢትዮጵያ ሓንቲ ቀዳመይቲ ኣንከር ስቴት ናይ ኣሜሪካ እያ ነይራ። ኢትዮጵያ ምስ ብሪክስ፣ ምስ ቻይና፣ ምስ ራሽያ እትገብሮ ዘላ ኩነታት ሓደ ካብቲ ኣብቲ ባይቶ ናቶም ዝተዘራረቡሉ እዩ። ዋላ እኳ እንተዘይወፁ ግን እቲ ተበግሶታት ይርእይዎ ኣለዉ። ናይጄርያ ሓንቲ ብምዕራብ ኣፍሪቃ ድማ እታ ቀንዲ ኣገዳሲት ሃገር ናቶም እያ። ናው ሊስን፣ ካበይ ዝበገሰ ስግኣት ከም ዘለዎም ናብቲ ናትና ከይተመለስና ከለና ብኣፍሪቃ ደረጃ ክንርኢ እስከ። ኣብዚኣ ረኣዩ ሕጂ። Second largest. Now let's turn our attention to Nigeria, Africa's largest country by population and the continent's second largest economy. That economy, however, is on the brink of a meltdown. Nigeria's inflation is at about 30%, 3-0, the highest it has been in almost three decades, and it's taking a toll. Yesterday, the people took to the streets to show that they'd had So እንታይ ንርኢ ኣለና ሕጂ? መብዛሕተን እተን ሃገራት ኣሜሪካ ንዓመታት ከም መሳርሒ ናታ ወይ ከም ናታ ስትራተጂ መቕንዒ ኣብ ኣፍሪቃ ትጥቀመለን ዝነበረት ዓበይቲ ሃገራት ግብፂ፣ ደቡብ ኣፍሪቃ፣ ናይጄርያ፣ ኢትዮጵያ ክንብል ንኽእል። ካልኦት ኬንያ እውን ምስ ኢትዮጵያ ኣብ ቀርኒ ኣፍሪቃ ክትወስድ ትኽእል ኢኻ። ልዑል ኣገዳስነት ዘለዎ ዞባ ስለ ዝኾነ። ኢትዮጵያ ብቁጠባ ጽንሕ ኢልና ክንሪኦ ኢና። IMF ክሳብ ሕጂ ዳርጋ ጭንቀት ፈጢሩሎም ኣሎ። መግለጺ ናቱ ድማ ተወሳኺ ትንተና ይወሃቦ ኣሎ። ክንሪኦ ኢና ንሱ። ናይጄርያ ቁጠባ ናቶም ኣብ ብሪክስ ኦፍ ኮላፕስ እዩ ዝበሃል ዘሎ። ኣንቆልቂሉ ሮኽመሽ ክብል ጀሚሩ ኣሎ። 50 ዓመት፣ 60 ዓመት ምስ ናይጄርያ፣ ምስ ኢትዮጵያ ርክብ ዝነበሮም ዋላ ሓንቲ ፍረ እተን ሃገራት ስቲል ንእሽተይ ቴክኒካዊ ጸገም ሮኽመሽ ከብለን ዝኽእላ ኮይነን ኣለዋ። እቲ ኣሜሪካ ዲፐንድ፣ ዋላ ሳውት ኣፍሪካ እውን ምስ ብሪክስ ገዲፋቶም ናብ ብሪክስ ከይዳ፣ ካልኦት ሃገራት ናብ ብሪክስ ትዕድም ኣላ። ናይጄርያ ድማ ንኣሜሪካ ገዲፋ ናብ ብሪክስ ክትኣቱ ከም ትደሊ ዘላ ጽንጽንታ ኣሎ። ኢትዮጵያ ናብ ብሪክስ ኣትያ ኣላ። ግብፂ እታ እንኮ ዝኣምኑላ ዝነበሩ ንሳ እውን ናብ ብሪክስ ኣትያ ኣላ። ስለዚ ኣሜሪካ ፎብያ ሒዝዎም ኣሎ ወይ ከዓ ራዕዲ ሒዝዎም ኣሎ። ኤርትራ ምስ ራሻ ትገብሮ ዘላ በዚ ማዕከን እንተሪኻዮ፣ ቡርኪና ፋሶ፣ ኒጀር፣ ማሊ ምስቲ ምስ ፈረንሳን ምስ ኤውሮጳን ዝነበሮም ርክብ ገዲፎም ናብ ራሻን ናብ ቻይናን ከይዶም ኣለዉ። እዚ እንታይ ዓይነት ነውፂ ይፈጥረሎም ኣሎ ክርዳኣና ክኽእል ኣለዎ። እምበኣር ሕጂ ንዑ ንምርዳእ መጀመርያ ነዚ ናይ ቁጠባ ምንስማዕ፣ ድሕሪኡ ተመሊሰ እቲ ኩሉ ትሕዝቶታት እናለገብኮ ክፍትን እየ። ኣብቲ ናትና ድማ ክንመጽእ ኢና። ቁጠባዊ ክራይሲስ ናይ ናይጀርያ ካበይ ዝብገስ እዩ? Enough. ኦኬ፣ ሰላማዊ ሰልፊ ነይሩ ዝቕድሚ ዝተወሰነ እዋን። We are suffering for Nigeria. It's not like this before, but we want change for good. Hunger dey for Naija. Children now, they are hungry. Adults are hungry. Sufferness is too much for Nigeria. Nigeria is no stranger to inflation. It has seen double-digit inflation continuously for all of the last 8 years. እንታይ ኢና ንሰምዕ ዘለና? እዛ ሃገር እዚኣ ሓንቲ ካብተን ልዑል ቀረብ ናይ ነዳዲ ወይ ከ ተፈጥራዊ ሃብቲ ናይ ነዳዲ ዘለዋ ሃገር እያ። ናይ ነዳዲ ሃብቲ ዘለወን ሃገራት ኣብ ካልእ ንዓለም እየን፣ ንዓለም ብቕልፅመንን ብገንዘበንን እየን ዘርዕዳ ዘለዋ። ኣብ ጎረቤትና ስዑድያ ምናልባት ሃገር ከም ናይ ኤውሮጳን ኣሜሪካን ኣይማዕበለን ክትብሎ ትኽእል ኢኻ። እቲ ዕቁር ሃብቲ ዘለዎ፣ ኤውሮጳ ዕቁር ሃብቲ ዝበሃል የብሉ። ኣብ ባንክ ናቶም ዝተኣከበ ገንዘብ ዘይኮነስ ዝተኣከበ ዕዳ እዩ ዘለዎም። ኣብ ናይ ኢማራት ወይ ከ ናይ ስዑድያ እቶም መንግስታት ግን እቶም ነገስታት ዌልስ ወይ ከ ሃብቲ ዝተኣከበ ኣለዎም፣ ብትሪልዮናት ዝዕቀን ገንዘብ፣ ሃብቲ፣ ወርቂ፣ ገንዘብ ኣብ ኢንቨስትመንት። ስለዚ ካሽ ቀልጢፎም ዝደለይዎ ክገዝኡ ክእሉ ገንዘብ ኣለዎም። That's why ኣሜሪካ ኩሉ ግዜ ኡፍ ኡፍ ትብሎም። ኣፅዋር ናታ ቢልዮናት ሻሕ ኣቢሎም ብካሽ ክገዝኡ ዝኽእሉ መን እዮም? ስዑድያ እዮም ወይ ኢማራት እዮም ወይ ቀጠር እዮም። እዚኦም ሰባት እዚኣቶም ነዳዲ ሸይጦም መዓት ገንዘብ ሒዞም ንዓለም ከም ድሌቶም ክገብርዋ ይፍትኑ ኣለዉ፣ ብገንዘቦም ማለት እዩ። በንጻሩ ናይጀርያ ክንዲ ናቶም ትዕድልቲ ናይ ጸጋታት ናይ ነዳዲ ዘለዋ ክሳብ ሕጂ ብድኽነት፣ ብቅልውላው፣ ብጥሜት፣ ብኻልእ ሽግር እያ ትፍለጥ። ስለምንታይ? እቲ ነዳዲ ናበይ ይኣቱ ኣሎ ስለ ዘይፍለጥ። ን60 ዓመት ናይ ኣሜሪካ መሻርክቲ ሃገር እያ እዚኣ። ዲሞክራሲ ኣለዎም እዮም ዝበሃሉ፣ ኣመሓዳሪ ይቕይሩ እዮም ኩሉ ግዜ። What happened to this country? እንታይ ኣጋጢምዋ እዚ ሃገር ተልካ፣ ኣሜሪካ ነዊሕ ዓመታት ዝገበረታ ሃገር ኣይትምዕብልን እያ። ኩሉ ግዜ ብፍላይ ኣብ ኣፍሪቃ ተኮይኑ ኣብ ሓሸውየ ዲሞክራሲ ኣለዎም፣ ምርጫ ኣለዎም ገለ እዩ ዝበሃል። ናይጀርያ ዝምረፅ ቅድሚ እዚ ሕጂ ዘሎ መራሒ ተመሪፁ ዝነበረ መይቱ ኣሎ ይበሃል ነይሩ። መይቱ ኣሎ፣ መይቱ ከሎ እዩ ዘመሓድራ ዘሎ ዝብል ወረ ነይሩ። ምክንያቱ ተራእዩ ስለ ዘይፈልጥ፣ ሓደ ዓመት ዝኸውን ኣብ ሕክምና ኣብ ሎንደን ስለ ዝነበረ። ሕጂ ዘሎ ድማ ኣብ ዝኸዶ እዩ ነታ ሃገር ዘዋርዳ። ምክንያቱ ከመይ ገይሩ ተመሪፁ? ናይ ብሓቂ ልዕሊ 200 ሚልዮን ህዝቢ ዘለዋ ሃገር፣ መዓት መንእሰይ ዘለዋ ሃገር፣ ወዲ በቃ ነታ ሃገር ዘይበቅዕ ዝበሃል መራሒ ዝበሃል። ኣብ ልዕሊኡ ድማ ኣብዚ ከምፅኦ ይደልኒ ብልሽውናን ገለመለን ብዙሕ ክሲ እዩ ዘሎ። ቤተሰቡ ኣብ ስልጣን ምምፃእ ገለመለ፣ እዚ ከም ንቡር ተርእዮ ኣብቲ ዓዲ። እዚኣ እያ እታ ሃገር፣ እዚአን እየን እተን ሞዴል ናይ ዲሞክራሲ ኢላ ኣሜሪካ ክትእምኖ ንኣፍሪቃ ትፍትን። እዚአን እየን እተን ሞዴል ኣንከርስ ንኣፍሪቃ ክመርሓ ዝበሃል ሃገራት ማለት እዩ። ንቐፅል እስከ። እንታይ እዩ እቲ ቁጠባ ናይ ናይጀርያ ጥራይ ኮናን ክርደል የለ። But 30% is no joke. Food inflation is even higher. It's at 35.4%. And that is a hammer blow to ordinary people, especially those who are less well off. There are millions who are suffering in Nigeria. They are suffering in the land. They are suffering for the worker. You know, no ናይጀርያ ሲ ስለምንታይ ናይ መግቢ ኢንፍሌሽን፣ ኢትዮጵያ ወይ ናይጀርያ ስለምንታይ ናይ መግቢ ኢንፍሌሽን የጋጥሞም ኢልካ እንድሕር ሓቲትካ፣ እዚአን ለምለም መሬት ዘለወን ሃገራት እየን። መግበን በዓለን ስለ ደየፍርያ፣ ብፍላይ ናይጀርያ ሲ፣ እዛ ናይጀርያ ትበሃል ሃገር ሲ ኢንፍሌሽን ዝበሃል ክጸልዋ ኣይግባእን እዩ። ስለምንታይ ኤርትራ ወይ ኢትዮጵያ ንኣብነት ኢንፍሌሽን ኣለዋ ዘቕባመ እንተኢልና፣ ስለምንታይ እንድሕር ኢልካ፣ ወላ ኢትዮጵያ ንጽንሕ ኢልና ክንሪኦ ኢና። ሓደ ካብቲ ባእታ ንኤርትራ ክጸልዋ ዝኽእል ነዳዲ ካብ ደገ ስለ ተምጽእ፣ ነዳዲ ካብ ዶላር ስለ ዝግዛእ፣ ምስቲ ናይ ኣሜሪካ ሰንትራል ባንክ ነቲ ኢንትረስት ሬት ላዕሊ ገይርዎ ዝነበረ፣ ንባዕሉ ፕሪንት እናገበረ ካልኦት ከም ዘይልቅሑ ግን ኣኽቢርዎ ዝነበረ፣ እዚ መልክዕ እዚ ንካልኦት ሃገራት ነዳዲ ከዓ ከቢሩ ስለ ዘሎ፣ እቲ ዝርካበን ገንዘብ ንነዳዲ ከጥፍኦ ከለዋ ናይ ግድን እዩ ምንሃር ዋጋታት ከጋጥመን። እዚ ሃገር ናይጀርያ ትበሃል ግን ዝሕረስ መሬት ዘለዋ፣ ከምኡ ድማ ነዳዲ ኣብ ውሽጢ ሃገር ዘለዋ እያ። ስለዚ ኢንፍሌሽን ነዛ ሃገር እዚኣ ብዝወሓደ እዩ ክጸልዋ ዝግባእ። ባት እቲ ነዳዲ ኣብቲ ዓዲ ይፈሪ ወይ ኣሎ ደኣ እምበር ኣበይ ከም ዝኣቱ ይፍለጥን እዩ። እታ ሃገር ገለ ካብተን ዝለዓለ ደረጃ ድኽነት ዝረኣየን እየን። ኣብ ናይጀርያ ዝበዝሑ ቢልዮነራት ዘለዋ ሃገር እያ። ክገርመኩም እቲ ጋፕ ኣብ መንጎ ድኻን ሃብታምን መለክዒ የብሉን ኣብቲ ሃገር እቲ። ዋላ መሃይምነት ኣዚለ ዘይተምሃሩ ብዙሕ ህዝቢ እዮም ዘለዉ። ትምህርቲ ዕድል፣ ሕክምና ዕድል ዘይብሎም መሊኦም እዮም ዘለዉ ኣብታ ሃገር ብዙሕ ህዝቢ ስለ ዘለዋ። ኢትዮጵያ እውን ከምኡ። ሕጂ ንኣብነት እዚ ዲጋ ከፊትና ኣለና፣ እዚ ጸዓት ነመንጩ ኣለና፣ ንቢትኮይን ዝኸውን ማይኒንግ ክንህብ ኢና፣ ገለመለ ናብ ካልኦት ሃገራት፣ ናብ ታንዛንያ፣ ናብ ኬንያ ክንሰደድ ኢና ይብሉ ኣለዉ። ስለዚ ናይ ጸዓት ሕቶ እንድሕሪ ፈቲሕካ ኣለኻ ሲ ኣብታ ሃገር እቲ ዝሕረስ መሬት እንተለካ ኢንፍሌሽን ወይ ዝቕባበ ክትቆጻጸሮ ክትክእል ኣለካ። ናይ መግቢ ካብ ደገ ተምጽኣሉ ምኽንያት ክህሉ ይነበረን። ግን ሃገራት ናይ ኣፍሪካ ኣንፎርቹነትሊ ዘሕዝን ክፋል ናተን እዚ ዕጫ እዚ ነቲ ዘለወን ጸጋታት ከመሓድራ ስለ ዘይክእላ ሓንቲ ካብተን ኣብነት ረኣይዋ ትብለና ኣሜሪካ ድማ ናይጄርያ እያ። ናይ ዴሞክራሲ ኣብነት እያ ትበሃል። ብምንታይ መለክዒ 60 ዓመት፣ ልዕሊ 60 ዓመት ኣብ ናጽነት ኮይንካ ክሳብ ሕጂ ብረድኤት ትነብር እንድሕር ኮይንካ? ደሓን ናብ ካልእ ኣርእስቲ ከይሰግር ካልኣይቲ ሃገር ክውስኸልኩም እየ፣ ምስቲ ናይ ኣሜሪካ ስግኣት ዝውስኽ ዘሎ። So እዚ ካብዚ ክዛረቡ ከለዉ ካብኡ ዝተበገሰ እዩ። Complicating our relations with key partners. Africa is not merely important, it is essential. African partnerships are critical for the Department of Defense to maintain its technological edge, accomplish its geopolitical and strategic objectives, and power our futures. So ከምዚ ንሪኦ ዘለና ኣፍሪካ ኣገዳሲት ጥራይ ዘይኮነ፣ እዚኣ ከዓ ናይቲ ዲፓርትመንት ኦፍ ዲፈንስ ናይ ሚኒስትር ምክልኻል ወኪል እያ። እዚኣ ናብ ኒጀር ከይዶም ኒጀር ውፁ ምስ በልዎም ድሕሪኡ ዝተገበረ ኩነታት እዩ። ካብ ኒጀር ውፁ ተባሂሎም ኣለዉ። ኣብ ኒጀር ልዕሊ 110 ሚልዮን ዶላር ኢንቨስት ገይሮም ንሆስፒታል ወይ ኮኑ ሰሪሖም። ኣሜሪካ ከምኡ ይሰርሑን እዮም። እንታይ ሰሪሖም? ወታደራዊ መደበር፣ ናይ ድሮን መደበር፣ ንኣፍሪቃ መቆፃፀሪ፣ ነቲ ወታደራዊ ሓይሊ ናቶም ቻይና ወይ ራሽ ኣብቲ ቦታ መፂኦም ዝኾነ ንኸይገብሩ። ንኣፍሪቃ እንታይ እዮም ዝብልዋ? ግብረ ሽበራ ንምክልኻል ንገብሮ ዘለና ተበግሶ ይብልዋ። ካበይ ዝመፀ ግብረ ሽበራ? ብሓፈሻ እዚ ንሪኦ ዘለና ኣሜሪካ ናታ ፅልዋ፣ ስፊር ኦፍ ኢንፍሉወንስ ናታ ጥራይ ዘይኮነስ ፈረንሳ፣ ካልኦት ሃገራት ኤውሮጳ ካብ ኣፍሪቃ ካብ መዓልቲ ናብ መዓልቲ የንቆልቁሉ ኣለዉ። በዚ መለክዒ እዚ ጌርና ክንሪኦ ኢና ራሻ ናብ ኤርትራ ምእታዋ ክንዲ ምንታይ ድኻም ልቢ ፈጢሩሎም ከም ዘሎ፣ ክሳዕ ክንደይ ወጥሪ ክፈጥር ከም ዝኽእል። እዚ ድማ ኩሉ ግዜ እቲ ኩነታት ኣስተውዒልና ክንሪኦ ከም ዘለናን እቲ ኩነታት በዚ መለክዒ እንተደይርኢናዮ ድማ ፅቡቅ ጌርና ክንሕዞ ይንኽእል ኢና። ዋን ካልኣይቲ ዘገረመትን ቪድዮ ድማ ከርእየኩም እየ ቅድሚ ናብቲ ቁጠባዊ ኩነታት ምስጋረይ። እዚኣ ረእይዋ። One of the most striking, staying now with Senegal, one of the most striking images from the campaign was the appearance of Faye with both of his wives, Marie and Absa. It's an unusual sight in the West African country, and joining me to tell us a bit more. እዚ ትርእይዎ ዘለኹም ኣብ ታሕቲ ሓድሽ ፕሬዚደንት ናይ ሴኔጋል እዩ። ሓድሽ ፕሬዚደንት ናይ ሴኔጋል ወዲ 42 ዓመት እዩ። ብሴኔጋል ብዝበዝሐ ህዝባ ኣስላም ተኸታሊ እምነት ምስልምና እዩ። ኣብ እምነት ምስልምና ድማ ሓንቲ ወይ ክልተ ወይ ሰለስተ ክሳብ ኣርባዕተ ሰበይቲ ክትምርዖ ፍቑድ እዩ። ዘሰክፍ ምኽንያት የብሉን። ክልተ ኣንስቲ ኣለዎ። ካብዚ ኩሉ ስራሕ ናቱ መጀመርያ ፈረንሳ፣ ሚድያ ናይ ፈረንሳ ኣብ ምንታይ ከተኩር ጀሚሩ ኣሎ እስከ? ክልተ ኣንስቲ ዘለዎ መራሒ ብጣዕሚ ዘገርም እዩ። መራሒ ናይ ፈረንሳ ከ እንታይ እዩ እስከ? ሰበይቱ እንታይ እያ? We don't know። ወዲ ድዩ ጓል ሰበይቱ ኣይፍለጥን እዩ ክሳብ ሕጂ። ብዙሕ ጥርጠራ እታ ሰበይቱ ትበሃል ወዲ ዝነበረ ናብ ጓል ዝተቐየረ ምዃኑ እዩ ዝንገር። ሚኒስትሪ ጉዳያት ወፃኢ ናቶም ግብረ ሰዶም እዩ። ዓርኩ ዝነበረ ድዩ ገለኻ ኣብ ካልእ ፅፍሒ ገይርዎ ኣሎ። እዚኣቶም ሲ ክልተ ደቂ ኣንስትዮ ንዝተመርዓወ ቡ ከናሽዉ ወይ ከዓ ቡ ከቆናፅቡ ክፍትኑ ከለዉ፣ ሓደ ሰብኣይ እምነት ምስልምና ዝኽተል ወይ ከዓ ሓደ ሕብረተሰብ እምነት ምስልምና ዝኽተል፣ ወላ ቅድሚ እምነት ምስልምና እውን ኣብ ብዙሓት ሃገራት ኣፍሪካ ክልተ ሰበይቲ ምምርዓው ባህላዊ ልሙድ ተርእዮ እዩ ነይሩ። እዚ ከዓ እቲ ህዝቢ ክባዛሕ ስለ ዝደልዩ ከምኡ ሜንታሊቲ ስለ ዘለዎ፣ ሓደ ሰብኣይ ክልተ ኣንስቲ ምምርዓው ካብቲ ሕጊ ተፈጥሮ ብዙሕ ዝተፈለየ ኣይኮነን። ወዲ ንወዲ ክምርዖ፣ ጓል ንጓል ክምርዖ ክፍቀድ ኣለዎ ኢሎም ንሃገራት ኤውሮፓ፣ ንሃገራት ኣፍሪካ ፀቕጢ ዝፈጥሩ ዘለዉ ኤውሮፓውያን ኣሜሪካን ኢና ንዛረብ ዘለና። ኡጋንዳ ኣብ ሃገረይ ሲ ወዲ ንወዲ ክምርዖ ኣይደልን እየ ወይ ግብረ ሰዶም ኣየፍቅድን እየ ስለ ዝበለት እገዳ ወሪድዋ ኣሎ። ብዛዕባ ግብረ ሰዶም ንኽንእቱ ዘየተኻ ተባሂሉ ሃገራት እናተኣገደ ከሎ ክልተ ኣንስቲ ተመርዕዩ ኢሎም ግን ኣብ ሚድያ ስለምንታይ እዮም ቀንዲ ዘምፅዎ ዘለዉ? ክልተ ኣንስቲ ስለ ዘለዎ ኣይኮነን፣ ብሕማቕ ስእሊ ከውፅዎ ስለ ዝደልዩ። ካልኣይ ድማ እቲ ቀንዲ ዕላማ እንታይ ኣብዚ ፈረንሳ እንታይ ትፅበዩ ኣለኹም ኣብዚ ዓድና? ጠርኒፍኩም ውፁ፣ ዝመዝመዝኩማ ይኣኽለኩም። ክትወፅዎ ዝግባኣኩም ቅድሚ 60 ዓመት፣ ቅድሚ 70 ዓመት ነይሩ። ክሳብ ሕጂ እንታይ ኣለኩም ኣብዚ ዓድና? ቀዳመይቲ ዘረባ ናቱ ስለ ዝኾነት እያ። ስለዚ ብምንታይ ከጥቅዕዎ ይፍትኑ ኣለዉ? በቲ ፐርሰናል ላይፍ ናቱ። እዚ ከዓ ኣብ ባህሉን ሃይማኖቱን ገበናይ ወይ ሓጢኣት ኣይኮነን ዝፍፅም ዘሎ፣ ንቡር ነገር እዩ ዝፍፅም ዘሎ። ግን ኣገይን ክርዳና ኣሎ። ንስማዓዮ እስከ ንእሽቶ። Is Annette Young, the host of our show, The 51%. Annette, let's talk then about Senegal's new leader. He's the youngest in the history of Senegal, and he also practices polygamy. He does indeed, and it shows the paradoxes of modern day Senegal life. You know, he's 44 years old and already has two wives. ፓራዶክስ ትብለላ። ፓራዶክስ ማለት ሲ ካብ ተፈጥሮ ወፃኢ ወይ ከዓ ስግንጢር ማለት እዩ። ስግንጢር ንሕብረተሰብ ናይ ኣፍሪካ ወዲ ምስ ወዲ ምድቃስ እዩ፣ ወይ ጓል ምስ ጓል ሓዳር ምግባር እዩ ስግንጢር ንዓና። ምኽንያቱ ሓደ ካብ ናይ ኣምላኽ ካብቲ ሞራላዊ ትእዛዝ ወፃኢ እዩ። ኣብ ቅዱስ መፅሓፍ ይኹን ኣብ ቁርኣን ብንፁር ሰፊሩ ዘሎ እዩ። እዚ ክኸውን ዘይግብኦ ኣምላኽ እውን ዘይፍቅዶ ንዑ ምጥሓስ ንዓና እቲ ዝኸፍአ ሓጢኣት ወይ ሕማቕ ክኸውን ዝኽእል ንሱ እዩ። ንሱ ከም ሕጋዊ ጌርኩም ንሱ ንኽኣቱ ናብ ኣፍሪቃ እናደፋእኩም ሓደ ሰብኣይ ክልተ ሰበይቲ እሞ ኸዓ እምነት ምስልምና ዝኽተል እንታይ ዘሰክፍ ኣለኩም ወይ እንታይ ዘዛርብ ኣለዎ? እቲ ዘገርመኒ ኸስከ እንታይ እዩ ዝገርመኒ ንዓይ፣ ኩሉ ግዜ ኣብዚ ከምፃልኩም ከለኹ ንናይ ስዑድያ ንጉስ ከምኡ ኢሎም ኣይዛረቡን እዮም። ብጣዕሚ እዩ ዘሕርቐኒ ነዚ ክፈልጥ ከለኹ። ንናይ ኢማራት ንጉስ ከምኡ ኢሎም ኣይዛረብዎን እዮም። ንናይ ዱባይ ንጉስ ከምኡ ኢሎም ኣይዛረብዎን እዮም። ንናይ ቀጠር ንጉስ ክንደይ ኣንስቲ ኣለካ ኢሎም ኣይነቕፍዎን እዮም። ኣብ ኣፍሪቃ ክኸውን ከሎ ግን እቲ ዳብል ስታንዳርድ ናቶም፣ እቲ ንዕቀት ናቶም፣ እቲ ትዕቢት ናቶም ብጣዕሚ እዩ ዘሰልችወካ። ኤቭሪ ታይም ንመራሒ ናይ ኣፍሪካ they have to ገለ ነገር ክረኽብሉ ክኽእሉ ኣለዎም፣ ብኡ ከዳኽምዎ ዝኽእሉ። መራሒ ናቶም ግን ከም ዝበልኩም ከም ንቡር ገይሮም ግብረ ሰዶም ናብ ካልኦት ሃገራት ክሓልፍ፣ ኣብ ድሮ ፋሲካ ፅባሕ እናተባሃለ ናይ ኣሜሪካ ፕሬዚደንት እንታይ ኢሉ? እታ ድሮ ፋሲካ ዝነበረት መዓልቲ፣ እቲ ናይ ትራንስጀንደር፣ እቶም ፆታ ዝቕይሩ ሰባት ንሳቶም ንሕብረተሰብ ተቐባልነት ዝረኽብሉ መዓልቲ ብምባል፣ ቪዚቢሊቲ ናቶም መዓልቲ ብምባል ረቑሕዎ። ክርስቶስ መይቱ ዝትንስኣላ መዓልቲ ኢልና ንፅበየላ መዓልቲ ማለት እዩ። ስለዚ ከምዚ ዓይነት ሕብረተሰብ ንኣፍሪቃ ክምህርዎ ወይ ክነቕፍዎ ሞራል የብሎምን ክብል ኢለ የምፅአዮ። So ናይ ብሓቂ ስለተሰማዓትኒ እዚኣ ዝሰማዕኳ። ካልኦት ኣፍሪቃውያን ብዙሕ ሪኣክት ገይሮም ንኣፍሪቃ እቲ ናቶም ስግንጢር ክእትውላ ፅቡቕ ይብልዋ። ኣፍሪቃ ኣብ ናታ ታሪክ፣ ኣብ ናታ ባህሊ፣ ኣብ ናታ ሃይማኖት ዝተሓሓዝ ጌጋ ዘይኮነ ክገብሩ ከለዉ ግን ከም ዓቢ ገበን ገይሮም ክገልፅዎን ንኣፍሪካ ስእላ ከበላሽውን። እዚ ሰብ እዚ ሚስተር ክሊን ኢሎም ኣለዉ። ክሳብ ሕጂ ሕማቕ ዝኾነ ኣብ ባክግራውንድ ናቱ የብሉ። ነቲ ሃገር ድማ ናብ ፅቡቕ ነገር ክመርሓ ዝኽእል ተስፋ ዘለዎ እዩ። ፕሬዚደንት ኢሳያስ እውን ናብቲ ተበጊስካዮ ዘለኻ ኣምላኽ ይሓግዝካ ብምባል እዩ ገሊፅዎ። ተኣሲሩ እዩ ነይሩ ቅድሚ ናብዚ ምምፅኡ እውን፣ ምክንያቱ ክዕወት ከም ዝኽእልን ነቲ ረብሓ ናይ ምዕራባዊ ዓለም ክግምጥሎ ከም ዝኽእል ፈሊጦም እዮም ከምኡ ገይሮሞ ነይሮም ይበሃል። The first one being Marie, who he married 15 years ago, and they now have four children. And he married Absa a year ago. Polygamy, having said that, has long stirred controversy, and the public appearance. እንታይ ትብል ዘላ እቲ ክልተ ኣንስቲ ምምርዓው ሓደ ዓቢ ኮንትሮቨርሲ ከም ዘለዎ ኣባኹም ዶ? ንሳቶም ብእምነት ናይ ኣምላኾምን ብኣነባብራ ናይ ወላ ቅድሚ እምነት ናይ ምስልምና እውን ኣብ ሃገራት ኣፍሪካ ፖሊጋሚ ሓደ ሰብኣይ ብዙሕ ኣንስቲ ክምርዖ ንቡር እዩ። ኣብ ካልእ ህዝብታት እውን ከምኡ እዩ ነይሩ። ሕጂ እውን እኮ ከምኡ እዮም እሶም፣ ዳርጋ እቲ ሕብረተሰብ ሳክት ከምዚ ኣርቲፊሻል ናይ ሞራል መራሕቲ ወይ ናይ ሓዳራት፣ ኣይ ናይ ሓዳር ኤውሮፓን ኣሜሪካን ንሪኦ ዘለና 50 ሚእታዊት ሓዳራት ተበተነ ዝነብረሉ ዘሎ ሰብ ፋሕ ብትን ኣትይዎ ዘሎ ሓዳራት ንመን እዮም ክመርሕዎ ዝኽእሉ? ወድን ጓልን ዝግበር ሓዳር ብዙሕ ክሪቲክ ኣለዎም። ወድን ወዲ ክኸውን ከሎ ግን ምጥቃዕ ጥራይ እዩ። እዚ ብዝኾነ ነዚ ንግደፎ፣ ክንጥንቀቕ ኣለና። እንታይ እዩ እቲ ሚድያ ናቶም ከርእየናን ክምህረናን ዝፍትን? ካብኡ ሰሰሚዕና ዘድልየና ጥራይ ክንወስድ ኣለና ብምባል እየ ነዚ ኣምፅያ ዘለኹ። ንቐፅል ኣብዚ ሕጂ። Without reaching an agreement. So ሓደ ካብቲ ዓብዪ ኣርእስቲ ኣብ ዞባና ብፍላይ ከዓ ኣብ ሃገረ ኢትዮጵያ ዝካየድ ዘሎ ኩነታት ክንርኢ ኢና። ጉዳይ ናይ IMF ልዑል ኣቓልቦ ብደረጃ ዓለም እውን ተዋሂብዎ ዘሎ እዩ። ለስና Team from the International Monetary Fund has wrapped up its visit to the country without reaching an agreement on how exactly the fund could support the government's economic reform program. This development leaves the authorities in Addis Ababa short of a commitment that it made with its official bilateral creditors, excluding China. The Paris Club of Creditors, which doesn't include China, said last year in November that an agreement to suspend Ethiopia's debt service payments through to 2025 could be voided if the country didn't have a staff-level agreement on an IMF credit line. So ክሳብ ሕጂ እቲ ናይ IMF ውዱእ መልሲ ወይ ውሳነ ክህብ ዘይምኽኣሉ ነቲ ኢንቨስተር ኮንፊደንስ ኣብ ኢትዮጵያ ሕማቕ እንዲ ነይሩ ኦልሬዲ መሊሱ ኣኽፍይዎ ኣሎ። እሱ ጥራይ ዘይኮነ ኸዓ እቶም ክረዲተርስ፣ እቶም ኣለቃሕቲ ናይ ኢትዮጵያ፣ እዚ ናይ IMF ቤይል ኣውት ወይ ከዓ ለቃሕ ወይ ሓገዝ እንተዘይረኺባ ኢትዮጵያ፣ ንሳቶም ገንዘቦም ኣብ ምእካብ ክጓሃዩ ከም ዝኽእሉን መሊሳ ኣብ ዓዘቕቲ ክእትዋ ከም ዝኽእልን። ስለዚ እቲ ናይ IMF ውሳነ ክሳብ ሕጂ ኣይተዋህበን ኣሎ። እዚ ውሳነ እዚ ድማ ንዝተወሰነ ኣዋርሕ ኣሕሊፎም ኣለዉ። ስለምንታይ? በቲ ኣብ ኣዲስ ኣበባ ኣትዮም ዝነበሩ ዕጋበት ስለ ዘይረኸቡ ተወሳኺ ርክባት ክገብሩ ይደልዩ ስለ ዘለውን። እስከ ንስማዓዮ፣ ድሕሪኡ ናይ ኣቢ ዘረባ ክንሰምዕ ኢና። By the 31st of March. At the moment, though, it's not 100% clear if the Paris Club members will actually enforce that deadline. Ethiopia reached a separate debt service suspension deal with China earlier in 2023. In December, Ethiopia became the third African nation to default in as many years in December after it failed to make a $33 million coupon payment on its $1 billion Eurobond, which is due at the end. Thank you for your time this evening, Mr. Negatu. So this So ቅድሚ ናብዚኣ ምሕላፍና ብዛዕባ IMF ናይ ኣቢ ርድኢት እስከ ስምዑ። IMF The funds IMF is allocating for Ethiopia have grown by 700%. 700% እድገት አለው እስካሁን ከነበረው። 700%። 700%. አንዳንዶች አሁንም ድሮም ብድር ነበረብን። There are some that say we are adding more debt to the country's already high debt. ከIMF እና ከወርልድ ባንክ መበደር ከእናት እንደመበደር። But borrowing from the IMF and the World Bank So ኣብይ ኣሕመድ ኣብ ግዜ ምምሕዳሩ ቅድሚ ክልተ ሰለስተ ዓመት ዝበላ እዚኣ፣ ንሱ ኣብ ስልጣን ካብ ዝመፅእ ኢትዮጵያ ካብ IMF ዝነበራ ለቃሕ፣ ካብ ወርልድ ባንክን IMFን ብ700% ከም ዝወሰኸ። So 1 ቢልዮን እንተነይሩ ወይ 100 እንተነይሩካ ብ100% ወሲኹ ማለት 200 ኮይኑ ማለት እዩ። ስለዚ 1 ቢልዮን ለቃሕ እንተነይርዎም ወይ ከዓ በሰይ 1 ቢልዮን እንተነይርዎም ንክርዳእና 7 ቢልዮን ኮይኑ ኣሎ ማለት እዩ። 700 ምውሳኽ ማለት ከምዚ እዩ። ስለዚ ኣብ ግዜኡ እቲ ዕዳ ካብ IMFን ወርልድ ባንክን ዝነበረ ብ700 ከም ዝወሰኸ፣ ብካልእ ካብ ንከረድኦም ንህዝቢ ኢትዮጵያ ክሳዕ ክንደይ ፅቡቕ ይገብረሎም ከም ዘሎ፣ ካብ IMF ምልቃሕ ማለት እንታይ ኢልዎም? ካብ ኣዴኻ ምልቃሕ ማለት እዩ። ኣይ ኣቢ ኣሕመድ እኮ ብጣዕሚ ዘገርም። ቀዳማይ ካብ ኣዴኻ ምልቃሕ ልቃሕ እዩ። እንድሕር ኣዴኻ ብጥርሑ ክትበካ ዘይትኽእል ከተለቃሓካ እንድሕር መሪፃ ለቃሕ ለቃሕ እዩ። ኣዴኻ ስለ ዝኾነት ነቲ ለቃሕ ኣየጉድሎን እዩ። ተረዲኦም ኣለዎም። ንስኻ ነቲ ለቃሕ ከም ለቃሕ ትወስዶ ተኮይንካ ካብ ኣዴኻ ድዩ ዋላ ካብ ጎረቤትካ ለቃሕ እዩ። ሓደ። ካልኣይ IMF መን እዩ ዝዝውሮ ብድሕሪ መጋረጃ እንድሕር ኢልና እተን ኣሜሪካን ኣሜሪካ እያ ትዝውሮ። ኣሜሪካ እትደልዮ ፖሊሲ ሙሉእ ብሙሉእ ክትቅበል ክትክእል ኣለካ። እንተዘየለ ድማ መሸንቆቓ ኢኻ። ዝኾነ ለቃሕ ኩሉ ግዜ እንታይ እዩ? መሸንቆቓ እዩ። ነታ ገለ ኖ እንድሕር ኢልካ ኣንፃሮም ነታ መሸንቆቓ ቁሩብ ትለይ ንውሽጢ ገፆም ይስሕብዋ፣ መመሊሶም ይሓንቁኻ፣ መመሊሶም ይጭብጡኻ። ስለዚ ኣንፃሮም ክትከይድ ኣይትኽእልን ኢኻ። ኣንፃሮም ማለት ከዓ ውራይ ኢልካ ኣንፃሮም ምኻድ ዘይኮነሲ ረብሓ ናትካ ምስ ናቶም ዝገራጮ ነቲ ናቶም ረብሓ ኢኻ ከተሳልጥ ዘለካ፣ ናትካ ረብሓ ክትገብር ኣይትኽእልን ኢኻ። That's why ኩሉ ግዜ ኣብ ቅዱስ መፅሓፍ እውን ብንፁር ኢልዎ ኣሎ። ድሕሪ ተለቃሒ ኮይንካ ባርያ ናይቲ ዘለቃሓካ ኢኻ ትኸውን እዩ ዝብል። እዚ ፓስተር እዩ ካብ ዝግሄር ናይ ኣምላኽ ማለት መንፈሳዊ፣ ኣብ መንፈሳዊ ቤተክርስትያን ዝመላለስ እዩ። I think ፓስተር ድዩ ዋላ ኣብ ቤተክርስትያን ክሰብኽ ርእየ ኣለኹ ኣቢ ኣሕመድ። ስለዚ እዚ ለቃሕሲ ኣብ ቅዱስ መፅሓፍ ሰፊሩ ከም ዘሎ ድሕሪ ገንዘብ ትልቃሕ ኣለኻ እቲ ዘለቃሓካ ናይቲ ዘለቃሓካ ባርያ ኢኻ ትኸውን እዩ ዝብል ኣምላኽ። ስለዚ ኦልሬዲ ንፁር እዩ። ድሕሪ ብዙሕ ለቃሕ ወሲድካ ኣለኻ ንነብስኻ ነታ ሓርነትካ ናብ ባርነት ልውጣ ከም ዘለኻ፣ ናፃ ሃገር ኢልካ ክትዛረብ ኣይትኽእልን ኢኻ። ልዕሊ ዓቕምኻ ዕዳ ሒዝካ እንተለኻ ከም ግለሰብ ይኹን ከም መንግስቲ ኢና ንዛረብ ዘለና። ልዕሊ ዓቕሙ ዕዳ ዘለዎ ሰብ ኩሉ ግዜ ባርያ ናይቲ ዘለቅሖ ዘሎ ኣካል ምዃኑ እዩ ዝንገር። ነዚኣ ክምለሳ ኢና። ካብዚኣ ከይተመለስና ሓንቲ ቪድዮ እውን ኣላትኒ ጎኒ ጎና ትኸይድ ክንሪኣ ኢና። ናይ ብሓቂ ዘገርም እዩ እሱ እውን። ግን ናብዚኣ ንመለስ፣ ናብዛ ናይ ኣብይ ኣሕመድ ክምለስ ኢና። እስከ ብዚኣ። Borrowing from one's mother. This is not a loan. It is not a loan because let's say if they give us $1 billion, they would give us 20, 30 or 40 years at a very low interest rate, 2%, 3 or 4%. What hurts Ethiopia is not borrowing from these institutions, but borrowing from corporations in some countries. For example, they would loan us money to build a railroad but want their loan payments to start even before the construction is over. If an investor takes a loan from a bank and is given time, with hard work, ኦኬ፣ እንታይ ዝብል ዘሎ? ካብ IMF ወይ ወርልድ ባንክ ትልቅሖ ልቃሕ ብጣዕሚ ፅቡቕ እዩ፣ ይሕግዘካ እዩ። ምክንያቱ ኣብ 20፣ 30፣ 40 ዓመት ዝምለስ ብትሕት ዝበለ ኢንተረስት ሬት ወይ ከዓ ወለድ ስለ ዝግበር እናበለ እዩ ክእምን ዝፍትን ዘሎ። If that was the case፣ እዚ እንተ ዝኸውን ነይሩ፣ እቲ ሓቂ ስለምንታይ ኢትዮጵያ ልዕሊ ዓቕማ ዕዳ ኮይንዋ ኣሎ? ስለምንታይ ብኸምኡ ውፅኢት ለውጢ ክመፅእ ዘይከኣለ? ካልኣይ IMF ወይ ወርልድ ባንክ ንኣብነት ኣብ ኤርትራ ሲ ሓደ ፅሒፍኩምለይ ነይርኩም ኣብ ገለ ነቲ ዲጋ ናይ ከርከበት ወይ ካልእ ፕሮጀክትታት ንክገብሩ ዕደና ንክገብሩ ናይ ቢሻ ኣለቅሑና ምስ በልዎም ኣብዮሞም። ስለምንታይ? ንልምዓት ከም ዘይኮነ እቲ ባንኪ ንኣጀንዳ ናይ ኣሜሪካ እዩ ዘገልግል። ዋላ እቲ ወርልድ ባንክ ወይ IMF ትገብሮ ዕዳ እውን እንተኾነ ነቲ ሃገር ምሉእ ብምሉእ ናብ ሓርነት ክወስዳ ዝኽእል ወይ ከዓ ነብሳ ከም ትኽእል ክገብራ ዝኽእል ኣይኮነን። እንታይ ደኣ ፅግዕተኛ ክትከውን ከም ትኽእል ዝገብራ እዩ። ስለዚ እዚ ኩሉ ገንዘብ ኢንቨስት ጌርካ ንኣብነት ካሽ ፍሎው ከምፃልካ ዝኽእል ኩሉ ግዜ ከም ዝብለ እዩ። ኣክንዲ ቤተ መንግስቲ ወይ ፓርክ ወይ ገለ ፓርክ እኳ ገንዘብ ከምፅእ ይኽእል እዩ። ብሓፈሻ ዕደናታት ተለካ ፀጋታት ነቲ ናይ IMF ዕዳ ተተኪንካ ዕደና ጌርካ ማዕድናት ኣውፂኻ ክሸይጥ ተጀሚርካ እሞ ቀጥታ ነቲ ዕዳ ቀልጢፍካ ተኸፊልካዮ ክትብትም ትኽእል ኢኻ። This is a good way። ግን ነቲ ገንዘብ ወሲድካ ኣብ ትምህርቲ ኢንቨስት ጌርካዮ ፅቡቕ እዩ ትምህርቲ፣ but in general it doesn't pay off directly። It doesn't pay off directly። ቀልጢፉ ሲስተም ክቕይረልካ ኣይክእልን እዩ። ነቲ ዘለካ ኣነ ከም ጆርጆ ክሪኦ ከለኹ ፋይናንስ ክልቃሕ እንተዝኸውን ነይረ ከም ግለሰብ ኣብቲ ውፅኢት ከምፅኣለይ ዝኽእል ኢንቨስት ምገበርኩ እቲ ገንዘብ። ካብቲ ውፅኢት ዘምፅኣለይ ዘሎ ድማ ኣብ ትምህርቲ፣ ኣብ ጥዕና ኢንቨስት ምገበርኩ። ንኣብነት ኤርትራ ብዙሕ ቦታታት ናይ ዕደና ናይ ወርቂ ኣለዋ። Let's say IMF ሂብካ፣ ኣይሂቡኻን እዮም፣ ፍሉጥ እዩ። But if you get the money ካብ ቻይና ድዩ ካብ ራሻ ድዩ ካብ ዝኾነ እንድሕር ተለቂሕካ ገንዘብ ሂቦምካ ኣብቲ ናይ ዕደናን ኣብቲ ፕሮጀክት ንዓኻ ንኣብነት ሃይድሮኤሌክትሪክ ፓወር ፀዓት ከመንጭወልካ ዝኽእል ወይ ከዓ ሶላር ኤነርጂ ክትገብረሉ ትኽእል። ስለምንታይ? ኣክንዲ ገንዘብካ ንነዳዲ ትጠፍእ መተካእታ ስለ ዝገብረልካ ዘሎ። ሽዑ ቀንዲ ግን ኣብቲ ናይ ዕደና ወይ እውን ዓሳ ምግፋፍ ወይ ገለመለ ክሸጦ ትኽእል፣ ሸጥካ ድማ ኣታዊ ከተምፅኣሉ ትኽእል። ካብቲ ኣታዊ ዘምፃእካዮ ዕዳኻ ክትከፍል ትኽእል። በቲ ኣታዊ ጌርካ ድማ ነቲ ቁጠባዊ ፕላናት ናይቲ ሃገር፣ ትምህርቲ ድዩ፣ ጥዕና ድዩ፣ ትሕተ ቅርፂ ድዩ፣ ካልኦት መዓላታት ድዩ፣ ንኩሉ ብኡ ኢንቨስት ክትገብር ትኽእል። ካብ ወርልድ ባንክ ወይ ካብ IMF ተለቂሕካ ኣብ ቤት ትምህርትታት ኢንቨስት ጌርካዮ ቤት ትምህርቲ ገንዘብ ከምፅኣልካ ኣይኮነን። ስለዚ ድሕሪ ዝተወሰነ ዋርሕ፣ ድሕሪ ዓመት ኢንተረስት ሬት ክትከፍል ክትጅምር ኢኻ። ካብቲ ዝነበረካ ባጀት ወሲድካ ኢኻ ክትከፍል። ስለዚ it's very interesting እንታይ ክትገብሮ ትኽእል እቲ ገንዘብ። ከም ንሪኦ ዘለና ሃገራት ዕዳ ናተን እናተኣከበ ተኸይዱ እንታይ ዝነግረካ? ኣብ ትኽክለኛ ኢንቨስትመንት ስለ ዘይተገበረ። ኣብ ትኽክል ኢንቨስት እንተዝኸውን ነይሩ ኣታዊታት ገይሩ ነቲ ዕዳ ከጉድል ምኻለ። ብሓፈሻ ግን እቲ ንሪኦ ኣብ ኮርፖሬሽንስ ከምኡ ኣይኮነን። ገንዘብ ተለቂሖም ልክዕ ፕሮጀክት ገንዘብ ከምፅእ ዝኽእል ፕሮዳክት ዲቨሎፕመንት ዲኻ ክትገብር፣ ማርኬት ዲቨሎፕመንት ዲኻ ኢንቨስት ክትገብር፣ ውፅኢት ኣብ ከምፅኣልካ ዝኽእል ኢኻ ኢንቨስት ትገብሮ ገንዘብ ኣምፂኻ። ሱቕ ኢልካ ወሲድካ ገንዘብ ኣምፂኻ ኦፊስ ሰሪሕካ ኣብኡ ኮፍ ኣይትብልን ኢኻ። ተረዲኻኒ? So it's very very important እቲ ገንዘብ ኣበይ ኣሎኬት ክትገብሮ ትኽእል። ግን ብሓፈሻ ኣብይ ኣሕመድ እቲ ዝብሎ ዘሎ ንስምዓዮ ንእሽተይ። መርኣያ ናቱ ድማ ሓንቲ ክህበኩም እየ። The investor could become profitable. But if a bank loans the investor $100 today and asks for $150 tomorrow, it would make them a loan shark. አራጣ ይባላል በአማርኛ። So እዚኣ ራእይዋ፣ US ኤምባሲ ትማሊ ወይ ቅድሚ ዝተወሰነ መዓልታት ዘውፅኣ እያ ነይራ። USAID 60 ዓመት፣ ኣብ 1960 ኣብ ኢትዮጵያ ከም ዝኣተወ፣ ካብ ሽዑ ክሳብ ሕጂ ናብ ኢትዮጵያ ክሳብ ሕጂ ይሕግዝ ከም ዘሎ፣ ንኢትዮጵያ ድማ ብዙሕ ፅቡቕ ከም ዝገበረላ እዩ ጠቒሱ። ኣብቲ ኮሜንት ብዙሓት ኤርትራውያን 60 ዓመት ጌርኩም ክሳብ ሕጂ ኢትዮጵያ መግቢ ትልምን ኣላ ኢሎም ፅሒፎምሉ። What have you accomplished in 62 years? Brilliant question. ኣብ 62 ዓመት እንታይ ጨቢጥኩም? ኢትዮጵያውያን ኣጣቂዖምሉ፣ የቐንየልና ስለቲ ኩሉ ዝተገበረ ኢሎሞ። ብዙሓት ኤርትራውያን ግን 60 ዓመት ኣብ ዘለኩም ሓደ ካብቶም my favorite፣ ካብቶም ኣብ ትዊተር ወይ ኣብ ኤክስ ፅቡቕ ዝፅሕፍ ደስ ዝብለኒ ሰሚር፣ ኬድኩም ፎሎው ግበርዎ፣ ሰሚር ወልዱ ማለት እዩ። Seriously, you've been there for 61 years and achieved nothing. There is nothing to brag about aid. Hope the people of Ethiopia get rid of you. The sooner, the better. እዚኣ ኮሜንት ከምኡ ድማ ሰሚር ብዙሕ ፅቡቕ ነገር እዩ ዝፅሕፍ ኣብ ትዊተር፣ ኣብ ኤክስ ኬድኩም ፕሊዝ ፎሎው ግበርዎ፣ ሃይሊ ሪኮመንድ ይገብር። እንታይ ዝብል ዘሎ? 61 ዓመት ጌርኩም ወላ ሓንቲ ውፅኢት የለን። ኣብዚ እዋን እዚ ኢትዮጵያ 20 ሚልዮን፣ ልዕሊ 20 ሚልዮን ህዝባ ኣብ ህፁፅ ረድኤት ይደሊ ኣሎ። እንታይ ማለት እዩ? 60 ዓመት USAID ኣብ ኣሜሪካ፣ ኣብ ኢትዮጵያ እንተነይሩ ኮይኑ፣ እሞ ክሳብ ሕጂ ከምዚ ኢሎም እንተለዉ እቲ ዕላማ እንታይ ነይሩ? ኤግዛክትሊ እዛ ሎሚ ኢትዮጵያ ዘላቶ ንክትከውን እዩ ነይሩ። ተረዲኹም? ሎም ኢትዮጵያ ልሙዕ መሬት ዘለዋ እያ። ሓሪሳ ነብሳ ክትክእል ትኽእል ቀዳመይቲ ሃገር ኣብ ኣፍሪካ ዘይተገዝአት ሃገር እያ። ስለምንታይ ኢትዮጵያ ክሳብ ሎሚ ረድኤት ትልምን ኣላ እንድሕር ኢልና፣ እቲ 60 ዓመት መን ዝሰርሖ እዩ እንድሕር ኢልና፣ እዚኣቶም ዝሰርሕዎ እዮም። ኢትዮጵያ ብመግቢ ነብሳ ከም ዘይትኽእል ገይሮማ ኣለዉ ኢና ክንብል ንኽእል እምበር፣ ኢትዮጵያ ኣድሒኖማ ክንብል ኣይንኽእል ኢና። ሓደ ካብቶም ኢትዮጵያውያን ኣክቲቪስትስ ብዙሕ ንናይ ፋኖን ገለን ዘጣቅዕ ግን የቐንየልና፣ ሳላኹም ክንደይ ህይወት ድሒኑ እዩ። እወ፣ ህይወት ክድሕን ይኽእል እዩ። እታ ሃገር ግን ኣብ ሓሸውየ ናይ ድኽነት ከም ትነብር ወሪዳ። ስለዚ ከምዛ ሰሚር ዝብላ ዘሎ፣ እዚኣቶም ኢትዮጵያዊ እንተዝኸውን ቀልጢፈ ኣውፅኤ ሃገረይ ባዕለይ ከመሓድር ምኸኣልኩ። ኤርትራ 93፣ 91 ናፅነታ ረኺባ ኣብ ውሽጢ 4 5 ዓመት ምስ ረኣይዎ፣ ኖ ኖ ኖ፣ ንሕና ካባኹም ክንልምን ኣይንነብርን ኢና፣ ነብስና ባዕልና ክንክእል ኢና ብምባል they kick them out፣ ቀልጢፎም ኣውፂኦሞም። ክሳብ ሕጂ ድማ ብዓቕሞም ዝንቀሳቐሱ ዘለዉ ሃገር ኢና ንርኢ ዘለና። ልዕሊ ካልኦት እምበር ትሕቲ ካልኦት ድማ ኣይኮነን። ሕድ ኣቃቲሎም ዓረቕቲ ዝኾኑ፣ ሕማም ኣባዚሖም ፈውሲ ዝዕቅኑ፣ ንቄናን ደጊፎም ንቕኑዕ ዘቕንኑ፣ ቀደም እዩ ዝፈልጦም ቆርበት ከይተኸድኑ። ንሪመይ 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 እንተ ኢሉ፣ እንተኢሉ፣ ሓንቲ እያ ቃሉ፣ ሓንቲ እያ ቃሉ፣ ጽኑዕ ቃሉ፣ ህዝቢ ሓንቲ እያ ቃሉ፣ ጽኑዕ ቃሉ፣ ዘይቅየር ቃሉ። ሻላማላ የለን ሻላማላ፣ በዛ ሃገር የለን ሻላማላ። So ከምዚ ንሪኦ ዘለና ኤርትራዊ ኣብቲ ዘድልዮ ቦታ ኣተኲሩ ናጽነቱን ልኡላውነቱን ከየረከበ፣ ብዙሓት ከምዚ ይብሎ፣ food aid for the US is like a trap። መግቢ እዚ USAID ዝበሃል ከም ሓደ መሸንቆቓ ንኻልኦት ንምሓዝ ዝጥቀሙሉ እዩ ብምባል ብዙሓት ሰባት ተሪር ነቐፌታ ሂቦም። ንመለስ ኣብቲ ናይ IMF ሽዑ ክንሰግር ኢና። Creditors? Good. Thank you. Thank you for having me on. I think the exchange with the IMF has been going on in earnest for a good part of 2 weeks, and some progress has been made, but clearly they were not able to conclude. So what has happened is they've agreed they will continue this in about 15 days in Washington when the World Bank IMF annual spring ብሓፈሻ እቲ ዝድለ ዝነበረ ስምምዕ ከም ዘይተበጽሐን እንተኾነ ነቲ ዕለት 31 ወርሒ 3 ክውድእ ዝነበሮ ዴድላይን ንዕኡ ንገለ ክልተ ሰለስተ ወርሒ ኤክስቴንድድ ንክኸውን እቶም ኣብ ናይ ፓሪስ ክለብ ተሰማሚዖም ዘለዉ ኣለቃሕቲ ድማ ንክልተ ሰለስተ ወርሒ ክሳብ ተወሳኺ ስምምዓት ምስ IMF ዝውዳእ ክጸንሑ ዓቕሊ ንክገብሩ ኣብ ስምምዕ ተበጺሑ ኣሎ። ብሓፈሻ እቲ IMF እቲ ዘድሊ ኢንጀክሽን ወይ ሓገዝ ክገብረሎም ድልው ከም ዘይኮነ እዩ ዘተንብህ። ነዚኣ ንምሽፍፋን ግን ብዙሕ ነገራት ንርኢ ኣለና። ብዙሕ ኣጀንዳታት ናቶም የብሉ ኣለዉ። ኣብ ዘለዎ ብዛዕባ እዚ ኩነታት ሓደ ትግራዋይ ዝበሎ እስከ ስምዕዎ። ተፈጥሮ ዘምፅኦ ኣይኮነ። ድርቂ ኣብ ትግራይ ተፈጥሮ እዩ ኣምፂእዎ ዝብል ድሑር እዩ ብናተይ ገምጋም። ኢንፋክት ፕሮፌሰር ዘርሰናይ ብቀዳማይ ምስ ስታሊን ክስታይ ነይርዎ፣ ንሱ እናረኾ ነይረ፣ ቃለ መሕትት ነይርዎ። ብጣዕሚ ኢንትረስት ዝገበረኒ፣ ዝናብስ ብፀሎት እዩ ይመፅእ። ፀሊኻ ዝመፅእ ዝናብ የለን። ፀሊኻ ዝመፅእ ዝናብ የለን። ምክንያቱ ፀሎት ድማ እንተዝኸውን ነይሩ ኣውሮፓውያን ካብ ዝፅልይዎ 100 ዕፅፊ ንሕና ንፅሊ ኣለና ወይ 1000 ዕፅፊ ንሕና ንፅሊ ኣለና። ኣብ ኖርማል ኮንዲሽን። ኣብ ኖርማል፣ ኣብዚ ዝተረጋግዐ ኩነታት ወላ ኮይና። ሶ ሰማይ ንዓና ኣይኮነን ዝዘንብ ዘሎ። ሰማይ ንዓና ኣይኮነን ዝዘንብ ዘሎ፣ ንኣውሮፓውያን ዝዘንበሎም ዘሎ። ወላ ኣብ ድርቂ ኮይኖም ዘይጠምዩ ዘለዉ ንሳቶም እዮም። ስለዚ ንባዕልትና ካብ ምዕሻው ክንወፅእ ዘለና እዩ ዝመስለኒ። So እዚ ከም ዝብሎ ዘሎ ሓቂ ሓይሽ እቲ ኣምላኽ ነቲ ኣይህብ ነቲ ኣይከልእ፣ ንዝሰርሕን ንዝተዳለወን ጥራይ እዩ ዝረድእ። ኣብ ክንዲ ሓሪስካ ግራትካ መሬትካ መላሚልካ ትፅበ፣ ድሕሪኡ ኣምላኽ ፀጉኡ ክህበካ እምበር ንስኻ ኮፍ ኢልካ ከለኻ ከም ማና እኽሊ ብሰማይ ከንጠብጥበልካ ኣይክእልን እዩ። ዋላ እውን እኮ ማይ እኮ ኣይኮነን ፀገም ናይ ኢትዮጵያ ወይ ናይ ኣፍሪካ፣ ማይ እኮ ይሃርም እዩ። ነቲ ማይ ተቐቢልካ ብዘድሊ መንገዲ ኣብ ዲጋታት ሒዝካ ንዑ ተጠቂምካ ከተልምዕ ዘይምኽኣል እሞ ኸዓ ንዝተወሰነ ግዜ ጠሚኻ ክሳብ ዝርህወካ ዓቕሊ ጌርካ ክሰርሕ ዘይምኽኣል፣ ኩሉ ግዜ ምቾት ኣብ ጥራይ ጅባኻ ልዕሊ ዓቕምኻ ክትነብር ምፍታን ዝፈጥሮ ዘሎ ፀገም እዩ። ካብኡ ከይወፃና ኣብዚ እዋን እዚ ናይ ህወሓት ጉዳይ ብጣዕሚ ኣዘራራቢ ኮይኑ ኣሎ። ናይ ኤርትራ ፅንሕ ኢለ ክርእዮ እየ ሓላፊቱ። ኖ፣ ኖ፣ ሜይቢ እቲ ናይ ፖለቲካ ጉዳይ ከይሓለፍና ኣብዚ ናይ ቁጠባ እዚኣ ስእሊ እዚኣ፣ እዛ ቪድዮ እዚኣ ብዙሕ ትዘውር ኣላ። ኤርትራ ናብ ራሻ ከይዳ ከላ እያ። መብዛሕትኦም መራሕቲ ተርጎምቲ ሒዞም ከይዶም ይኸዱ እዮም። ፑቲን ንኣብነት እንግሊሽ ይዛረብ እዩ፣ ክዛረብ ስለ ዘይደሊ እዩ ብቋንቋ ራሻ ዝዛረብ። ኣብ ፕሬዚደንት ኢሳያስ ግን ዝኾነ ተርጓሚ ሒዙ ይከይድን እዩ። ኣብ ሃገራት ዓረብ ተኮይኑ ብዓረቡ፣ ኣብ ካልእ ድማ ብእንግሊሹ ተታኺሱ ባዕሉ ሽግሩ ዘሳልጥ መራሒ እዩ። ኣብ ከም ኤርትራ ዝኣመሰላ ሃገራት ድማ ብፍላይ እቶም መራሕቲ ናይ ኤርትራ ዝኸድዎ መንገዲ ናይ ብሓቂ እዩ ዝግረም። ሕጂ ተተመሊሰ ክሪኦ ከለኹ ክልተ ሰለስተ ኮይኖም ክኸዱ ከለዉ ንስከፍ ንሓፍር፣ ተኮይኖም እዮም ውሑዳት ዝኸዱ። ሓቆም ዋጋታት ከጉድሉ፣ ዘላ ገንዘብ ንቁም ነገር ክጥቀሙላ እዮም ዝፍትኑ። እታ ዘላቶም ገንዘብ ንቁም ነገርን ንኻልእ ጸጋን እዮም ክጥቀሙላ። 25 ሰብ ኣብ ነፋሪት ፕራይቬት ጀት ወይ ከዓ ቻርተር ጀት ኣምፂኦም ብኣ ከይድኮም ንዓም ሒዞም ክምለሱ ተኮይኖም ኣማኢት ኣሽሓት ዶላራት ክኸፍሉ እዮም። ኣብ ክንዲ ከምኡ ግን ኮመርሻል ወይ ከዓ ፈርስት ክላስ ክልተ ሰለስተ ሰባት ኮይኖም ኣብ ዝተወሰነ ሆቴል ኮይኖም ስርሖም ኣሳሊጦም ኩሉ እቲ ዲፕሎማሲ ክገብርዎ ዝኽእሉ ኣብ ሓደ እኩብ ቦታ ኣሳሊጦም ንገዝኦም ዝምለሱ መራሕቲ ኢና ንርኢ ዘለና። ተርጎማ የድልዮም፣ ምናልባት ንእሽተይ ክሩ ኣለዎም ዘድልዮም፣ ዘድሊ ሰብ ጥራይ እዮም ሒዞም ዝኸዱ። ንፕሮቶኮል ተባሂልካ 50 ሰብ 60 ሰብ ሒዞም ኣይከዱን እዮም። ከም ዓቕምኻ ምንባር እቲ ዝበለፀ ልቦና እዩ። ከም ዓቕምኻን ከም ጅባኻን ምንባር እቲ ዝበለፀ ልቦና ኣብ መራሕቲ ናይ ሃገራትን ኣብ መራሕቲ ናይ ካምፓኒታትን ከምኡ እውን ኣብ ግለሰባትን ክንብሎ ንኽእል። ስለዚ እዚ ዝገብርዎ ዘሎ ባህሪ ሓደ ካብቲ ክድነቕ ዝግብኦ እዩ። ንመለስ፣ ኤርትራ ካብ ራሽያ እንታይ ክትረክብ ትኽእል? እንታይ ረብሓ ክትረክብ ትኽእል? ስለምንታይ እዚ ናይ ኤርትራን ናይ ራሽያን ርክብ ንዓና ንኤርትራውያን ትርጉም ክህልዎ ዝኽእል እንድሕር ኢልና፣ መጀመርያ ራሻ እንታይ ዓይነት ሃገር እያ፣ ኤርትራ እንታይ ዓይነት ሃገር እያ ክንብል ንኽእል። ኤርትራ ነብሳ ክትክእል ትደሊ ዘላ ሃገር እያ። ብኩሉ ምሉ ነብሳ ኢንዲፐንደንት ዝኾነ ህይወት ክትሕልፍ ትደሊ ዘላ ሃገር እያ። ናፃ ሕርያ ዘለዋ ሃገር ክትኮን እያ ትደሊ። ነዚ ክትገብር ግን ኩሉ ፀጋታት ኣለካ ድዩ? ንኣብነት ኤርትራ ኩሉ እዚ ምርጫታት ናታ ካብ ዝሓለፈ 2009 ክሳብ ሕጂ ብእገዳታት ካብትን ካብትን ብጣዕሚ ሃስዮማ ነይሮም። ራሽያን ቻይናን ድማ ካብ ናይ ኣሜሪካ ፅልዋ ስለ ዝፈርሁ ዝነበሩ ከድሕንዋ ኣይክእሉን እዮም ነይሮም። ከድሕንዋ ኣይክእሉን እዮም ዘይኮነሲ ኢቭን ነዳዲ ንክትገዝእ ትሽገር ነይራ ኤርትራ። ስለምንታይ? ንስዑድያ ከይትሸጡላ፣ ንኢማራት ከይትሸጡ፣ ንካልኦት ኩሎም ከይትሸጡ ስለ ዝብልዎም። እታ እንኮ ነዳዲ ክሸጠልካ ትኽእል ኣብዚ እዋን እዚ ኣሜሪካ ትበል ዋላ ኤውሮጳ ይበል ራሽያ እያ ቀዳመይቲ። ስለዚ ኤርትራ ብዘይ ስክፍታ ካብ ራሽያ ነዳዲ ክትገዝእ ጥራይ፣ ራሽያ ክትሕግዛ ጥራይ ዘይኮነስ ራሽያ ሕጉስቲ እያ ሓንቲ ዕዳጋ ብምርካባ። ስለዚ ኤርትራ ነዳዲ ጋዝ ካብ ራሽያ ክትገዝእ the best opportunity እሱ ጥራይ ዘይኮነስ ዋላ ሶላር ኤነርጂ ዋላ ኒውክለር ኤነርጂ ንፀዓት ክትጥቀም ንኸተማዕብል ምስታ ዝበለፀት ሃገር ሽርክነት ትፈጥር ኣላ። ቁፅሪ ሓደ፣ this is only one። ካልኣይ ራሽያ ኣብ ዕደና እቲ ዝበለፀ ተመክሮ ዘለዋ ሃገር እያ። ምክንያቱ ቁጠባ ናይ ራሽያ ኣብ እንታይ ዝምርኮስ? ኣብ ዕደና፣ ነዳዲ፣ ጋዝ፣ ወርቂ፣ ዩራኒየም፣ ኩሉ ዓይነት ዕደና ኣብ ትሕቲ መሬት ዘሎ ኣብ ምውፃእ ዝነፍዑ ኣብ ዓለም ራሽያ እዮም። ስለምንታይ? ቁጠባኦም ኣብኡ ስለ ዝምርኮስ። ስለዚ ኤርትራ ድማ ብዙሕ ፀጋታት ኣለዋ። ምስ ራሽያ እንካን ሃባን ክትብል ዝበለፀ ዕድል ኣለዋ። ምስ ራሽያ ድማ ሽርክነት የዋፅኣ እዩ። ሳልሳይ፣ ራሽያ ኣብዚ እዋን እዚ ልክዕ ከም ኤርትራ ብዙሕ እገዳ ወሪድዋ ዘሎ ሃገር እያ። ብዙሕ እገዳ ወሪድዋ ስለ ዘሎ ዶላር ኣየድልያን እዩ። ብዶላር ኣይኮነትን ንግዲ ትገብር ዘላ። ብምንታይ ትገብር ዘላ? ብናትካ ብወርቂ ድዩ ብካልእ ድዩ ብናይ ቻይና ባጤራ ድያ ትገብር ዘላ። ስለዚ ኤርትራ ምስ ቻይናን ምስ ራሽያን ርክብ ኣለዋ፣ ምስ ስዑድያ ርክብ ኣለዋ። ብካልእ ኣዘራርባ ናይ ዶላር ፅልዋ ናይቲ እገዳ ኣሜሪካ ጌራትላ ዘላ ዝወሓደ ክኸውን ኣብዚ እዋን እዚ። ምክንያቱ ምስ ራሽያ ርክብ ክትገብር ከላ ነዳዲ ናታ ምናልባት ንቻይና ማዕድናት ትሸይጥ ስለ ዘላ ኤርትራ ነቲ ባጤራ ናይ ቻይና ተጠቂማ ካብ ራሽያ ነዳዲ ድዩ ጋዝ ድዩ ካልእ ዘድልያ ንክትገዝእ ትኽእል፣ መድሃኒት ድዩ ካብ ራሽያ ክትገዝእ ትኽእል፣ እኽሊ ድዩ ዘድልያ ካብ ራሽያን ካብ ቻይናን ናይ ዶላር ፀቕጢ ከይሃለዋ ድሌታ ክትገብር ትኽእል። እዚ ብቐሊሉ እየ ዝገልፀልኩም ዘለኹ። ተወሳኺ መዓት ነጥብታት እዩ ዘሎ። ካልእ ክጠቕሰልኩም እየ። ራሽያ ነዳዲ ናታ ንክትሸይጥ ቀይሕ ባሕሪ ዘድልያ ኢልና። ብቀይሕ ባሕሪ ገይሩ እዩ ናብ ቻይና፣ ናብ ህንዲ፣ ናብ ኢማራት፣ ናብ ካልኦት ዓለማት ዝኸይድ ዘሎ፣ ናብ ኢንዶኔዝያ ዝኸይድ ዘሎ። ቀይሕ ባሕሪ ብዝኾነ ይኹን ምኽንያት ኣብ ዝኾነ ቦታ ጠጠው እንተቢላታ ኣሜሪካ፣ ራሽያ ቁጠባ ናታ እቲ ዝዓበየ ክራይሲስ እዩ ከጋጥሞ። ስለዚ ኣብ ቀይሕ ባሕሪ ውሕስነት ናይቲ ጉዕዞ ናይ ንግዶም ከውሕሱ እንተኾይኖም ኤርትራ ተድልዮም እያ። ካልእ ኩሉ ቦታ የብሎምን። ኣብ ካልእ ቦታ ቤዝ ክገብሩ ኣይክእሉን እዮም። ስለዚ ምስ ኤርትራ ርክብ ንቻይና ንቁጠባኣ ኤርትራ ከም ሃገር ጥራይ ዘይኮነሲ ሓደ ኣፍ ደገ ናብ ኣፍሪቃ እያ ክትኮና። ምክንያቱ ብነፋሪት ከከይዶም እዮም ዝኸዱ ዘለዉ። ስለዚ ኣብ ኤርትራ ቤዝ ተለዎም ልክዕ ከምቲ ኢትዮጵያ፣ ኖ ኖ፣ ኣሜሪካ እቲ ዝዓበየ ቤዝ ናታ ኣብ ኣፍሪቃ ኣብ ጅቡቲ እዩ ዘሎ። ስለዚ እቲ ሓላፊ ኣብኡ እዩ ዘሎ፣ ዓቢ ቤዝ ኣለዎም። ካብኡ እዩ መዋፈሪ ኣብ ኒጀር ድማ ካልኣይ ነይርዎም። ኣብ ካልእ ብዙሕ ነናእሽቱ ቤዛት መሊኡ እዩ ዘሎ። ኣብ ጋና ብንዮ ብምዕራብ ዓቢ ኤርፖርትን ገለን ኣለዎም። ስለዚ ምስ ኤርትራ ርክብ እንድሕር ገይሮም ኣብቲ ቦታ እቲ ቤዝ ናቶም ብምግባር እቲ ኣብ ኣፍሪቃ ዝገብርዎ ስራሕ ብመንገዲ ኤርትራ ክሳለጠሎም ይኽእል። መራኽብ ኣብኡ ገይሮም ካብኡ ናብ ዝደለይዎ ክኸዱ ይኽእሉ። ብጉዕዞ ኢፌክቲቭ ይኽእሎም፣ ንስሉጥነት ንኩሉ ኤርትራ ንራሻ ብዙሕ ረብሓታት ክትቅርበላ ትኽእል። ልዕሊ ኩሉ ድማ ኤርትራ ብዙሕ ጸጋታት ዘለዋ እያ። ራሻ ድማ ኣብቲ ውግእ ናይ ዩክሬን በቲ ከባቢ ዩክሬን ዝነበረ ፍሊት ናቶም ሓይሊ ባሕሪ ናቶም ብናይ ኣሜሪካን ብናይ ብሪጣንያን ናይ ኔቶን ቴክኖሎጂ ተጠቂሙ እቲ መን ኢኻ ትብሎ ናይ ዩክሬን ሓይሊ ብዙሕ መራኽብ ኣቃፂልሎም ኣሎ። ስለዚ ገለገለ መራኽብ ናቶም ካብ ኣርሒቖም ኣብ ካልእ ቦታ ክገብርዎ ደስ ከም ዝደልዩ ፍሉጥ እዩ። ምክንያቱ ምስ ዩክሬን ብባሕሪ ይዋግኡ ስለ ዘየለዉ ኣብ ከምዚ እውን ገለ መራኽብ ናቶም ኣብዚ ቤዝ ናይ ኤርትራ እንተለዎም ኣብኡ ከቐምጥዋ ክጠቕሞም እዩ። ቁፅሪ የብሉን ወይ ካብ መወዳእታ የብሉን ሽርክነት ናይ ክልቲአን ሃገራት ክኸውን ዝኽእል። ቅድሚ ኩሉን ልዕሊ ኩሉን ድማ ህዝቢ ራሽያ ኣብ ብዙሕ ቦታታት ተኣጊዱ ስለ ዘሎ ቬኬሽን ንክገብር ድዩ ካልእ ፕሮጀክትስ ንክገብር ድዩ ገለ ናብ ኤርትራ መፅዩ ኣብቲ ቦታታት ድሌቱ ክገብር ይኽእል እዩ። ድሮ ነዛ ቪድዮ እናገበርኩ ከለኹ ኣብ ኣስመራ ኣብቲ ኣስመራ ፓላስ ዝበሃል ኣብኡ ሓደ ግሩፕ ናይ ራሻውያን ቱሪስትስ መፂኦም ከም ዘለዉ ዘርኢ ስእሊ ኣብ ትዊተር ይርኢ ነይረ። ስለዚ እዚ ሽርክነት ኣብ መንጎ ራሻን ኤርትራን ዘሎ ብዙሕ መኣዝናት ክህልዎ ዝኽእል እዩ። ልዕሊ ኩሉ ድማ ምስ ራሻ ፅቡቕ ምህላው ማለት ራሻ ኣብዚ እዋን እዚ ጥቡቕ ዝምድና ምስ ስዑድያን ከምኡ ድማ ምስ ኢማራት ዘለዋ እያ። ስለዚ ኤርትራ ምስ ኢማራት ኣብ ፅቡቕ ገፅ የላን። ኣብ ዝሓለፈ ክልተ ሰለስተ ግዜ ሓቲትኩም ኣለኹም፣ ኤርትራ ኢማራት ኣብ ዓሰብ ቤዝ ነይርዎ። እወ ኣብ ገለ ፖይንት ቤዝ ነይርዎ። ድሒሩ ግን ኣብቲ ናይ ሬድ ሲ ቀይሕ ባሕሪ ፎርም ዝበሃል ስለ ዘይተሰማምዑ፣ ኢማራት ድማ ኣካል ናቱ ስለ ዘይኮነት፣ ነቲ ቦታ ድማ ብዙሕ ክትቆፃፀር ስለ ትፍትን ዘላ፣ ኤርትራ ምስ ስዑድያ፣ ምስ ግብፂ፣ ምስ ካልኦት ኣብ ቀይሕ ባሕሪ ዘለዋ ሃገራት ኣብ ሓንቲ ማሕበር እቲ ሬድ ሲ ፎርም ስለ ዝኾነት፣ ኢማራት ግን ኣብቲ ቦታ ክትህሉ ስለ ዘይብላ ምስ ኢማራት ኣይተሰማምዑን። ናተይ ንባብ እዩ፣ ካብ መንግስቲ ኤርትራ ወይ ካብ ውሽጢ ዝረኸብኩ ሓበሬታ ኣይኮነን። ስለዚ ኩሉ እቲ ዝገበርዎ ኢንቨስትመንት ሒዞም ጠቕሊሎም ወፂኦም ማለት እዩ ናብ ዓሰብ ንክምለሱ። እዚ ብመንገዲ ኢትዮጵያ ድዩ ብመንገዲ ካልእ ዝግበር ዘሎ ጎስጓሳት እውን ኢማራት ከም ትደፍኣሉ እዩ ዝንገር። ስለዚ እንታይ ንርኢ ኣለና? ኤርትራ ሓንቲ ኣዝያ ኣዝያ ኣገዳሲት መሻርክቲ ረኺባ ከም ዘላ። ምክንያቱ ናይ ኣሜሪካ እገዳ ፈትዮም ተልዒሎሞ ፅቡቕ፣ እንተዘየልዕሎሞ ድማ ምስ ግዜ ኢረለቫንት ክኸውን እዩ። ምክንያቱ ኤርትራ ምስ ኤውሮጳ ይኹን ምስ ኣሜሪካ ንግዲ ይነበራን ብሰንኪ እቲ ዝነበረ እገዳ። ንግዲ ናታ ምስ ካልኦት ሃገራት እዩ፣ ምስተን ኣብ ጎረባብታ ዘለዋ ግብፂ፣ ስዑዲ ዓረብ፣ ኬንያ፣ ሶማልያ፣ ሱዳን ፅቡቕ ዝምድና ኣለዋ። ምስ ኩሎም፣ ምስ የመን እውን ፅቡቕ ሪስፔክትፉል ዝኾነ ዝምድና ኣለወን። ምስተን ዓበይቲ ኣብቲ ዞባ ድማ ቻይና፣ ራሻ ፅቡቕ ዝምድና ገይራ ኣላ። እታ እንኮ ትተርፍ ኣብዚ ኣሜሪካ እያ። ኣሜሪካ ድማ ኣብ ቅድሚት እንታይ ኢለኩም? ኣብ ኣፍሪካ ካብ ግዜ ናብ ግዜ ቦታታታ እናፀበበ እዩ ዝኸይድ ዘሎ። ዓቢ ቤዝ ናይ ኒጀር ናቶም ጠቕሊሎም ክወፁ ተኣዚዝዎም ኣሎ። ቡርኪና ፋሶ ቦታ የብሎምን፣ ኣብ ማሊ ቦታ የብሎምን። ናይጄርያ እታ ዓባይ ቤዝ ናቶም እውን ናብ ብሪክስ ክትኣቱ ደሊ ኣላ። ኢትዮጵያ እታ ዝዓበየት ቤዝ ናቶም እውን ኣካል ናይ ብሪክስ ኮይና ኣላ። ስለዚ ኣካል ናይ ብሪክስ ምዃና ኢትዮጵያ ምስ ራሻ ምስ ቻይና ፅቡቕ ርክብ ክህልዋ ስለ ዝኾነ ኣብ ልዕሊ ኤርትራ ክትገብሮ ትኽእል ተበግሶታት እውን ብኡ መንፅር ክዝሕል ከም ዝኽእል፣ ብኻልእ ፀቕጢ ክመፃ ከም ዝኽእል እውን ምርዳእን ምግንዛብን የድሊ። ስለዚ ብፀጥታ፣ ብጂኦፖለቲካ፣ ብቁጠባ፣ ብኩሉ መዳይ ኤርትራ ምስ ራሻ ርክብ ንክልቲአን ሃገራት ዘርብሕ እዩ። ልዕሊ ኩሉ ድማ ኤርትራ ኣብዚ ሕጂ ዘላቶ መድረኽ ናብ ዝለዓለ ብራኸ ንክትከይድ ክሕግዛ ይኽእል። ኣይ ቲንክ ካብኡ ዝተበገሰ እዩ። ብዙሕ ነገራት ንርኢ ኣለና። ክምለሳ ነዛ ኣርእስቲ እስከ ሓደ ሓደ ነገረ መንገደይ ከርእየኩም ደልየ ኣለኹ። መጀመርያ እስከ ነዚ ክንሪኦ ዝፀናሕና ንእሽተይ ንቐፅለሉ። ምክንያቱ ብዙሕ ዘረባታት እውን ስለ ዘሎ እዚ እስከ ስምዕዋ። ንኣብነት ንሕና ንፅቡቕ እናሰራሕና ከለና ሕማቕ ዝገብሩ ኣበይ ከይውሕዱ። በረኻ ዝሓድር እንታይ ዝሕግዝ ተልካኒ፣ ሓደ ካልእ ግን ተቃዋሚ ሓይሊ ኣብ ትግራይ ዕጥቂ ዘለዎ ክፍጠር ክኽእል ኣለዎ። በረኻ ዝሓድር እንታይ ዝሕግዝ ተልካኒ፣ ሓደ ዕጥቃ እናፍረስ ብውዕል ፕሪቶርያ ዕጥቃ እናፈትሐት እትኸይድ ትግራይ ኒውትራል እንተ ኮይና ፅባሕ እንድሕር ደይብላ፣ ዝኾነ ነገር እንድሕር ዘይብላ፣ ሻዕብያ እውን ኖርማል ክትሪኦ ኢኻ፣ ኣምሓራ እውን ኖርማል። መራሕቲ ህወሓት ዘሎ ኣፈላላይ ናይ ውልቀ ወይ ድማ ናይ ጉጅለ ረብሓታት ኣፈላላይ እምበር ንህዝቢ ረብሓ መሰረት ዝገበረ ናይ ፖለቲካን ፕሮግራምን ኣፈላላይ ከምዘይኮነ ተገሊፁ። ናይ ፍርቂ ክፍለ ዘመን ዕድመ ዘለዎ ውድብ ህዝባዊ ወያነ ሓርነት ትግራይ ኣብዚ ሕዚ እዋን ካብ ውሽጥን ደገን ብዘለዉ ፈተናታት ኣብ መስቀለኛ መንገዲ ከምዝርከብ እውን ተገሊፁ። ዝርዝሩ ከም ዝስዕብ ክቐርብ እዩ። ካብ ዝምስረት ፍርቂ ክፍለ ዘመን ዕድመ ዘቑፅር ዘሎ ውድብ ህዝባዊ ወያነ ሓርነት ትግራይ ኣብዚ ሕዚ እዋን ኣብ መስቀለኛ መንገዲ ደው ኢሉ ዝርከብ ውድብ ከም ዝኾነ ብዙሓት ይገልፁ ኣለዉ። ኣብ ኣዲስ ስታንዳርድ ዝሰፈረ ናይ ሚልዮን በየነ ሓደ ሓተታ እውን እዚ እዩ ዘንፀባርቕ። ኣብ ሓደ እዋን ኣብ ኢትዮጵያ ጠንካራ ካብ ዝበሃሉ ውድባት ሓደ ዝነበረ ህዝባዊ ወያነ ሓርነት ትግራይ ኣብዚ ሕዚ እዋን ኣብ ቀፃልነቱን መፃኢኡን ጥርጣረ ዝግበረሉ ውድብ ኮይኑ ይርከብ ይብል። ኣብ 1967 ዓመተ ምህረት ኣብ በረኻ ደደቢት ፍትሓዊ ሕቶታት ህዝቢ ሒዙ ዝተመስረተ ህወሓት ን17 ዓመታት ብረታዊ ቃልሲ ብምክያድ ብ1983 ዓመተ ምህረት ድማ ኢህወደግ ብምምስራት ንሰለስተ ዓሰርተ ዓመታት ዝጽጋዕ እዋን ኣብ ዕቤትን እዞም ብዙሓት ኣትማን ኣቃጸሎም ኮብራ ኣላይ ዝምዕቆ ንህዝቢ ኤሪትራ ኮብራ ንህዝቢ ኤሪትራ መጸኩም ኮብራ እካሎ ጎመራ በሊሕ ጭማራ ዋርሳይ ጎመራ ማለት ኤርትራ ድጠመኮ የዕረ መሪር ሓቅነት ንሳዕረ ስገዮም እምበር ኣበይ ድሕር ድሕሪ ኣበይ ድሕር ድሕሪ ዋሓጥዮ እምበር ኣበይ ድሕር ድሕሪ ኣበይ ድሕር ድሕሪ ኣበይ። ዓብዪ ግድኡ ዝተፃወተ ውድብ እንትኾን፣ ብፍላይ ብምዕራባውያን ብጥሕሰት ሰብኣዊ መሰላትን ዓፈናታትን ክኽሰስ ዝፀንሐ ውድብ ምዃኑ ዝግለጽ እዩ። ድሕሪ ምምጻእ ናብ ስልጣን ቀዳማይ ሚኒስትር ኣብይ ኣሕመድ ካብ ኣዲስ ኣበባ ዝነበሮ ሽኻል ተነቒሉ ኣብ መቐለ ክዓርፍ ከም ዝተገደደ ዝገልጽ እቲ ናይ ኣዲስ ስታንዳርድ ጽሑፍ፣ ድሕሪ 2 ዓመታት ድማ ምስ መንግስቲ ብልጽግና ናብ ኲናት ምስ ኣተወ ድማ ኣብ 2021 ማለት እውን ኣብ 2013 ዓመተ ምህረት ካብ ቦርድ መረጻ ኢትዮጵያ ክስረዝ ዝተገበረ ውድብ እዩ ይብል እቲ ሓተታ። ህወሓት ኣብዚ ነው እያላችሁ ትናገራላችሁ። ወያኔ ውሸታም አይደለም። ወያኔ ራሱ በተፈጥሮ ውሸት ነው። ወያነ ናይ ሓሶት ውድብ እዩ ወይ ከዓ ሓሳዊ ውድብ እዩ ዘይኮነስ እቲ ውድብ ንባዕሉ ሓሶት እዩ ብምባል ሓደ ኢትዮጵያዊ ክገልፆ ሰሚዕና። So ንመለስ። ህወሓት፣ ወያነ ኣይኮነ፣ ሶሪ፣ ህወሓት የብል ፀኒሐ። ህወሓት ኣብ ናይ መወዳእታ ምልክት ሕቶ ኣትዩ ከም ዘሎ፣ ከም ውድብ ንክቕፅል ማለት እዩ። ድሕሪ ናይ ነዊሕ ዓመታት ጉዕዞ ኢቭን ብህዝቢ ትግራይ ተቐባልነት ስኢኑ፣ ብፖለቲካውያን ኢሊት ናይ ትግራይ እውን ተቐባልነት ስኢኑ፣ ኣብዚ ሕጂ ድማ እቲ ቦርድ ናይ ፖለቲካዊ ኣካይዳ ናይ ኢትዮጵያ ድማ እዚ ከም ውድብ ናብ ፖለቲካዊ ፀወታ ክምለስ ከም ዘይብሉ፣ ነቲ ወሪድዎ ዝነበረ እገዳ ካብኡ ክለዓል ከም ዘይብሉ እዩ ተነጊሩ። ስለዚ ህወሓት ናይ መወዳእታ ዕድመ ናይ ፖለቲካዊ ኣካይዱ ዝበፅሐ ይመስል። ደሓን ንስምዓዮ፣ ናይ ተጋሩ ትንተና እዩ፣ ምእንታን ክንሰምዖን ክንፈልጦን ስለ ዘለና። ካብ ደገን ካብ ውሽጥን ከበድቲ ፈተናታት ኣብ ቅድሚኡ ተገቲሮም እዮም ዝበለ ኮይኑ፣ እዚኣቶም ድማ ኣብ ቀጻሊ ህልውንኡ ደመና ከም ዘንጸላለዩ መርኣይቲ እዮም ይብል። ምስ ኣዲስ ስታንዳርድ ጻንሒት ዝገበሩ ተመራማሪ ኢንስቲትዩት ምርምር ትግራይ ዶክተር ምዑዝ ግደይ፣ ህወሓት ዓርሶ ግን ተቃዋሚ ሓይሊ እንተኾነ ግን እቶም ምስ ህወሓት ንነዊሕ እዋን ዝሰርሑ፣ ህወሓት ሓፍ ኣቢሉ ነስመራ ከእትዎም ብዙሕ ባህጊ ዝገበሩ፣ ብገንዘብን ብሓባር ብስለያዊ ሓበሬታን ንህወሓት ዝደገፉ ዝብልዎ ዘለዉ ስምዑ እስከ፣ ናቶም መልሲ እውን ኣሎ። ካልእ ግን ተቃዋሚ ሓይሊ ኣብ ትግራይ ዕጥቂ ዘለዎ ክፍጠር ክኽእል ኣለዎ። በረኻ ዝሓድር እንታይ ዝሕግዝ እንተኢልካኒ፣ ሓደ ዕጥቃ እናፍረስ ብውዕል ፕሪቶርያ ዕጥቃ እናፈትሐት እትኸይድ ትግራይ ኒውትራል እንተ ኮይና ፅባሕ እንድሕር ደይብላ ዝኾነ ነገር እንድሕር ዘይብላ ሻዕብያ እውን ኖርማል ክትሪኦ ኢኻ፣ ኣምሓራ እውን ኖርማል መን ኢኻ ትብሎ መቐለ ኣትዮም ክወፁ ክኽእሉ እዮም። መን ኢኻ ትብሎ እዚ ብልፅግና እውን ኣብ ደስ ዝበሎ ኣትዩ ክወፅእ ወላ ዓፋር እውን ክትደፍረካ ትኽእል እያ። ኣትሊስት ግን ዕጡቕ ሓይሊ እንተ ደኣ ከም ፋኖ ከም ገለ ፀኒሑ ግን ምስ ፋኖ እውን ልፍንቲ ክገብር ይኽእል እዩ። ዋላ በቲ ጉዳይ ናይ ምዕራብ ትግራይ ሕጂ ፋኖ ናብ ፌደራል እዩ ተኪሩ ዘሎ። ምዕራብ ትግራይ ዋንነት ሒዝዋ ዘሎ እቲ ናይ ደመቀ መኮንን ሓይሊ፣ እቲ ፍሉይ ሓይሊ ዝበሃል። ስለዚ ኣትሊስት ካብቲ ኣብ ምዕራብ ትግራይ ዘሎ ሰራዊት ይኹን ካልእ ይኹን ዕጥቂ ዘለዎ ዓቕሚ ዘለዎ ሰራዊት ሒዝካ ገንዘብ ኣዋፂና እዚ ኩሉ ስንኩላት ከዓ ሕኪምና ንብለካ ኣለና። ብመላይን ኣብ ማእከል ትግራይ ብቴሌቪዥን ተገሊፁ እዩ። ንሕና ኣይኮና ገሊፅና። ቲሸርት ገዚእኹም ኢኹም፣ ንሱ ከዓ ሰልጠነ የቐንየልና ዝብል ብህፃውንቲ ሰሪሕኹም ኢኹም። ካልእ ግን ዝረኣናዮ የለን። ቴሌቪዥን ናይ ትግራይ እኮ እያ ተዛሪባቶ፣ ኣነ ኣይኮንኩን ተዛሪበ። የለን፣ ካልእ ዝረኣናዮ የለን። ሕጂ እንታይ ኢለ መሲልካ? ከዓኒ ገንዘብ ኣዋፂና እዚ ኩሉ ስንኩላት ከዓ ኢኹም ጥማዕ ተጋሩ ኮይንኹም ኣብ ትግራይ ሱር ትሰዱ ቆልዑ ትወልዱ ዳሕራይ ተጋሩ ኢና ኢልካ ተጉርዐለይ። ምስ ኣነ ተጉርዕ፣ ምስ ኣነስ ተጉርዕ፣ ትግራዋይነት ተኸዲነዮ ኢልካ ተጉርዕ። ካብ ኣዴኻ ደምጻኻዮ ትግራዋይነት ኣለካ። መጺኻ ዝዓረፍካሉ ኣብ ናተይ ሆቴል መጺኻ ተሓዲርካ ከፊልካ ኣብታ ለይቲ መሰልካ እየ ዘኽብረልካ እምበር እቲ ሆቴል ናትካ ኣይኮነይ፣ ናትኩም ኣይኮነይ። እቲ ሆቴል ናይ በዓል ሆቴል እዩ። እቲ ሆቴል ገጢሙና ለሎ ግን መጺኹም ትጽግዑ እሞ ከም ሳዕሪ ትበቑሉ እሞ ትግራይ ናትና እያ ትብሉና፣ ትግራይ ንሕና ኢና ትብሉና። ከምዚ በዓል ሆቴልስ እዚ ሆቴልስ ናተይ እዩ ውፃእ ትብልዎ ማለት እዩ። ነቲ በዓል ሆቴል ከፊለሉ ሓዲረ እየ ክድ ውፃእ ትብልዎ ማለት እዩ። ከፊልካሉ ድሓደርካ ሆቴል ክብረት ይሃበለይ፣ ብጣዕሚ ፅቡቕ ሆቴል፣ መስተአነግዶኹም ፅቡቕ እዩ፣ ድጎደለ እዚ ዝሎ ኢልካ ኣስተያየት ሪኮመንደሽን ፅሒፍካ ኢኻ ትወፅእ ወይ ደሞ ሂብካ ኢኻ ትወፅእ። ኣብቲ ዓራትካ ለሎ ወረቐት ኣስተያየትካ ትፅሕፍ ማለት እዩ። ተዘይኮይኑ ካብዚኣ ወፃኢ ናተይ እዩ እዚ ሆቴል፣ ከምኡ ይገጥሙና ለሎ፣ ናተይ እያ እዛ ትግራይ። ሓቁ ትኽክል። ኩሉ ሰብ ንሰብ ክብድል ኣይግብኦን። ብእምነት ቅዩዳት። እዚ መልእኽቲ ናይ ኤርትራውያን ስምዕዎ እስከ። ብእምነት እሱራት ጥሙራት ኢና። ስለዚ ናይ ሓባር መንብሮ እውን ረቢ ዝፈትዎ ተሓባቢርካ ምንባር። ብመጽሓፍ ቅዱስ ድዩ ቅዱሳት መጻሕፍትና ነዚ ካብ ኣመኑ በዚ እውን ካብ ተቐየድና ብሓባር ክንነብር ብሲነት ክንነብር ንግደድ። With tensions so high around the world, How is it that Eritrea is able to maintain harmony among religions? ኣብ ዘለልዩ ምስልምና ብምስልምና እምነቱ ብእምነቱ፣ ክርስትያን ብእምነቱ፣ በብእምነትና ኮይንና እቲ ሓድነትን ፍቕርን እትበሃል ግን ከምታ ዝነበረት ናይ ኣቦታትና ዘጽንሑና ክትነብረልና ጥራሕ ኢና ናብ ህዝብና ክነተሓላልፍ እንደሊ። ጸጥታ ዘረባ ዝውሰኽ የብላ። ሓደ ደቂ ተባዕትዮ፣ ሰለስተ ደቂ ኣንስትዮ ኮይኖም። ንስኻ ጽላለይ ማሙቐይ ክዳነይ ዘይናኻ ሒዘ እንዳቐለይ ኣለኹ ዝብል ከም ዓለመይ መመሊስካ ሰስን መመሊስካ በርኽ ጽጋብ ጽጋብ ሽሻይ ዓስላ ዝዓደይ። ሕድሪ ሰማእታት ሕሎ ብዘይ ዝኾነ ነጋሪት ኣለኹ ትብሎ ወገንካ። ወረጃ ባሕሪ እማ ኩሉ ትሑስ ኣብቲ ዘይተርፈካ። መምህር ጭውነት ንዓለም ደኺምካ ረጊጽካን ምብላዕ ዘሐብን ክቡር ባህልኻ። እኹላት ሰጓና ፍጹም ዘይትጥበብ ሰፊሕ ልቦናኻ። የለን ከማኻ ጸገም ዘይስዕሮ ሓቦ ተቐኒትካ ንዕረት ደምዕሮ መን እሞ ክብለካየ ሕቆ ሃገር ረቢ ይሓልኻ ጥዒምካ ንበር። ስረ ርቡሓት ክትጋልብ ኣብ ማእገር ጥምዙሓት ስረ ደሪእኹማ ስረ ቁንጣሮ ካብ ሩባ ኣልጌን ፈልከት ናሮ ንዘዛው ነብሲ ምስጓም ክትምህሮ ንረይራይ ብርኪ ኣርቲዓ ክተትርሮ ስግር ዶብ ሳጊማ ንግዝኣት ብምልኣት ክትቀብሮ ስረኹም ዶ ርኢኹማ ኣብ ሽረ ጎመሮ መፍትሕ ኣራት ኪሎ ዝሃበት ብድሮ ልብን ቀልብን ፋህሚ ዘይነበሮ ማእከል ኣእትያቶ ካብ ጫፍ ሽራሮ። ስረኹም ዶ ርኢኹማ ስረ ኤርትራውያን እምበይተይ ዘይትብል መዓሮ ጎይታይ ዘይወፃ ወዘሮ ዘይትኽድም ዘይትጥብጠብ ዘይትርሮ ስረኹም ዶ ርኢኹማ ስረ ኣንበሳ ዋዕሮ ስረኹም ዶ ርኢኹማ ስረ እምበላይ ንሶም ኣብ ሆቴል ንሱ ኣብ ኣደባባይ። ስረኹም ዶ ርኢኹማ ስረ መሪሕ ብዳ ዶ ርኢኹማ ስረ ርቡሓት። ቅሰነለይ ኣብ ዘለኻሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ኣድባና ክሕይል ክኽእል ኣለዎ። መሰረታዊ ኣብቲ ቅድመ ግንባር ክስራዕ ዘለዎ ጠበንጅኡ መሳርሒኡ ሒዙ ነዚ ውግእ እዚ ክምክቶ ዘለዎ ከዓ እቲ መንእሰይ እዩ። ከመይ ገይሩ ተወዲቡ ይሰርሕ? ኣብ ማእከላይ ምብራቕ ዘሎ፣ ኣብ ኣፍሪቃ ዘሎ፣ ኣብ ኤውሮጳ ዘሎ፣ ኣብ ኣሜሪካታት ዘሎ፣ ኣብ እስያ ዘሎ፣ ነናይ ከባቢኡ፣ ነናይ ጎደብኡ መኸተ ከመይ ገይሩ ደሚሩ የሐይሎ? ሓንቲ ደቂቕ፣ ሓንቲ ሰከንድ ከይሰልከየ ቀጻሊ ከመይ ገይሩ ይሰርሕ? በቲ ሓደ ከዓ ዋኒኑ ከይረስዐ ማለት እዩ። ትምህርቱ፣ ስርሑ፣ ሽቕለት፣ ኣፍራይነቱ፣ ንቤተሰቡ፣ ንስድርኡ ዝገብሮ ሓገዝ ከይረስዐ፣ ኩሉ እዚ ኣጣሚሩ ክሰርሓሉ ክእል ኣሎ። ኣወዳድባና ኣሚነ ኣሚነ መሬቱ ንዓኻ ሒዘስ ቀሲነ። ቅሰነለይ ኣብ ዘለኻሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ጻዕሪ ካብ ምሩጽ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላግቦ። እምበኣር ከምዚ ንሪኦ ዘለና ዓመቱ ዓመተ ሰላምን ዓመተ ተስፋን ዓመተ ምዕባለን ክኾነላ ዝገማገም ዘሎ እዩ ዝመስል። ንኤርትራ ብዙሕ ስእልታት ካብ ኤርትራ ይወፅእ ኣሎ። ኤርትራ ብዙሕ ማሽነሪታት፣ ዓበይቲ ጀነሬተራት ንፅዓት ናይ ኤርትራ ንምዕራይ ሰፊሕ ተበግሶታት ወሲዳ ከም ዘላ፣ ኣክቹዋሊ ኣብ ገለ ፖስት ከም ዝረኣኹዎ ማልቲ ሚልዮን ዶላር፣ ሚልዮናት ዶላራት ኢንቨስትመንት ገይራ ከም ዘላ፣ እዚ ድማ ነቲ ናይ ፀዓት ሕፅረት ዝነበረ ኣብታ ሃገር ንሱ መፍትሒ ክኸውን ከም ዝኽእል፣ ምስዚ ሕጂ ዘሎ ተበግሶታት፣ ምስዚ ሕጂ ዘሎ ሓውሲ ርግኣት፣ ዋላ እኳ ኣብቲ ዞባ ብዙሕ ርግኣት ተዘየለ፣ ንኤርትራ ግን ንፅቡቓ ኮይኑላ ኣሎ። ንሳቶም ሕማቕ ክኾኑ ኣለዎም፣ ሕማቕ ከጋጥሞም ኣለዎ ኣይበልናን። እንታይ ደኣ ንኹሉ ግዜኡ ኣለዎ። ኤርትራ ግዜኣ ሕማቓን ሽግራን ከርተታን ኣሕሊፋ ናብ ፅቡቕ ገፃ ትኸይድ ዘላ እያ። ስለዚ ነፍሲ ወከፍና ድማ ኣብዚ መድረኽ እዚ በየናይ መንገዲ ተሰኪዐ፣ በየን ኣትየ፣ ከመይ ገይረ ኣበርክቶ ክገብር ይኽእል ንዝብል ኣተሓሳስባ ከም ወትሩ ከም መተሓሳሰብን ከም መዘኻኸርን ክበኩም ይደሊ። ኤርትራ ድማ ንእሽተይን ፅብቕትን ሃገር እያ። ንዓና ዓባይ ዓለም እያ፣ ንዓለም ግን ንእሽተይ ክትከውን ትኽእል እያ እዛ ሃገር። ንዓና ግን እኹል ትሩፍ ብኩሉ ፀጋታት ዘለዋ፣ ብባሕራ፣ ብመሬታ፣ ብክሊማኣ፣ ብኩሉ ምቹእቲ ዝኾነት ሃገር እያ። ካባና ካብ ዝኾነ ይኹን ናይ ደገ ሓይሊ፣ ካብ ራሻ ድዩ፣ ካብ ቻይና ድዩ፣ ካብ ስዑድያ ድዩ፣ ካብ ዝኾነ፣ ካብ ኤሮጳ ድዩ፣ ካብ ኣሜሪካ ከይተፀበየት ኤርትራ ብህዝባ ብናታ ፀጋታት ክትምዕብል ትኽእል ሃገር እያ። ነዚኦም ኩሎም ሓይልታት ንብል ዘለና ካብ ዘየድሊ ውግእን ዕግርግርን ከየምፅኡልና ወይ ሽግር ከይፈጥሩ ደኣ እምበር፣ ኤርትራ ብነብሳ ነብሳ ክትክእል ትኽእል፣ ባዕላ ንባዕላ ፀገማ ክትፈትሕ ትኽእል ዓባይ ብዙሕ ተመክሮ ዘለዋ ሃገር እያ። ነዚኣ ድማ ነፍሲ ወከፍና፣ ኣነ ንስኻ ኣበይ ኣለኻ? ኣብ ኤርትራ ዲኻ ዘለኻ? ኣብ ኡጋንዳ ዲኻ ዘለኻ? ኣብ ጁባ ዲኻ ዘለኻ? ኣብ ሱዳን ዲኻ ዘለኻ? ኣብ ኣስመራ ዲኻ ዘለኻ? ኣብ ኤሮጳ ኣሜሪካ ዲኻ ዘለኻ? ብዘየገድስ ነፍሲ ወከፍና እጃምና እንተፈሊጥና፣ ብዓቕምና ድማ ግበር እዚ ግበር እዚ፣ ናብዚ ኺድ ናብዚ ከይተባሃልካ ነናትካ ሓላፍነት ሂብካ ክትሰርሕ ተጀሚርካ፣ ነዛ ሃገር ኣብ ዝመፅእ 10 ዓመት ናብ ዝበለፀ ብራኸ ናይ ቁጠባ ክነምፅኣ ትምኒተይ እዩ። ነፍሲ ወከፍና ድማ ከምኡ ትምኒትን ናብ ትግባረ ክኸይድ ዝኽእል ስጉምቲ ክንወስድን እናተማሕፀንኩ ናይ ሎሚ ኣርእስቲ ኣብዚ ክውድእ። ከም ወትሩ ምስዚኣ መተሓሳሰቢ ክገድፈኩም እየ። ፕሊዝ ላይክ ግበሩ፣ ሰፖርት ግበሩ፣ ነዚ ቻነል ደግፉ። ብዙሕ ብድሆታት የጋጥሞ ኣሎ። ምናልባት ካልእ ቻነል ክኸፍት እውን ይሓስብ ኣለኹ። ቅድሚ ምዕፃዎም ዋላ ሓደ 2 3 ሽሕ ከነብፅሕ ኣለና፣ ድሕሪኡ ካልእ ክንገብር ንኽእል። ንሕጂ ግን ምሶም ብዙሕ ይዘራረብ ስለ ዘለኹ it's okay, so far it's okay, ግን you never know እናበልኩ ናይ ሎም ኣርእስቲ ምስዚኣ መተሓሳሰቢ ክገድፍ። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ።